ዓዲ ነዛ ዘውዲ ዘውዲ ህዝቢ ዝተንከፈ ጎፎ ንቢ ብግዲ እምበወዲ ትንፋስ ዓዲ እምበግዲ እምበወዲ ትንፋስ ዓዲ። እዛ ዘውዲ መርዓት ሓበን ከርሳ እንከሎ ማዕጎ ሆድን በትራ እንከሎ ዘንጊ ፃወን ኣብቲ ዘንቀ መርዛ። ክቡራት ተዓዘብቲ ከመይ ቀኒኹም? ምስ ፊልም ዘሩባቤል ኢና ቀኒና። ምስቶም ቀንዲ ጠባያት ዕላል ዝገበርናዮ ሰሚዕኩሞ ኣለኹም። ድሕሪኡ ኸዓ ናይ ህዝቢ ርእይቶታት፣ ሕጂ ኸዓ መወዳእታ ክፋል ማለት እዩ፣ ምስ ደራስን ዳይሬክተርን ናይታ ፊልም ስነ ጥበበኛ ሽሻይ ሃይለኣብ ሒዘልኩም መፅየ ኣለኹ። ክሳዕ ፍጻሜ መደብና ምሳና ክትኮኑ ተስፋ ገብር። ብሩኽ ዕላል። ጸሓፍትን ዝዓበይሉ ከባብን ባህልን ልምድን ይመሳሰል እዩ ይበሃል። ሽሻይ፣ ድሕረ ባይታኻን ምስ ዕዮታትካ ይመሳሰል ድዩ? ሓራይ፣ ብፈለማ ብልቢ የመስግን ማና። ክንጅምራ ከለና ፊልም ዘሩባቤል ኣብዚ ደረጃ ክትበፂሓ ከምዚ ኢላ ክትዛዘም እያ ኢለ ይሓስብ እየ፣ ግን እጠራጠር። ብዙሕ ነገር እዩ ስክፍታ ዝፈጥር፣ ዓብዪ ስለ ዝነበረ እቲ ስራሕ ማለት እዩ። ኣብዚ ደረጃ እዚ ተዛዚማ ክዕልል ብዛዕባ እዛ ስራሕ ክበቅዕ እንከለኹ ብልቢ ሕጉስ እየ። ንዝዓደምኩም ከዓ ክብረት ይሃበለይ። ሓጎስ ኩላትና፣ ሓጎስ ኩላትና። ምናልባት ናብዛ ኣልዒልክለይ ዘለኺ ሕቶ ቅድሚ ምእታወይ፣ እዛ ስራሕ ብዙሓት ሰባት፣ ብዙሓት ሞያውያን፣ ብዙሓት ተዋሳእቲ፣ ብዙሓት ትካላት ዝተሳተፍዋ ስለ ዝኾነት፣ ብስሞም ክትኮነለይ ዝዕላል ይደሊ። ምክንያቱ ልዕሊ 130 ተዋሳእትን ሞያውያንን ብቅድምን ድሕርን መጋረጃ ዝተሳተፍዋ ስራሕ ምዃና ፊልም ዘሩባቤል ንእግረ መንገደይ ክሕብር ደሊ። 130? እወ፣ ካብ ተዋሳእቲ፣ ሞያውያን፣ ኩሉ ዓይነት ሞያውያን፣ ብድሕሪ መጋረጃ ዝሕግዙና፣ ብቅድሚ መጋረጃ ዝሕግዙና፣ ዝረኣዩን ዘይረኣዩን ማለት እየ። ስለዚ ክንድዚ እዮም እታ ስራሕ ኣሳቲፋ እሞ፣ ነዚ ስራሕ እዚ ኣወሃሂድና ኣብ ደረጃ እዚ ክበፅሕ እንከሎ ንኩሎም እቶም ኣብዛ ስራሕ ዝተሳተፉ ዕውቲ ንክትከውን ዝፀዓሩ ክብረት ይሃበለይ ክብል ደሊ ማለት እዩ። ስለዚ ናይ ኩላትና እዩ ትዕላል። እታ ስራሕ ሓያል እንተ ደኣ ኮይና ናይ ኩላትና እያ፣ እንተ ደኺማ ድማ ናተይ እያ ማለት እዩ። ስለዚ ክብረት ይሃበለይ ደጊመ ንኩሎም ኣብዛ ስራሕ ዝተሳተፉ። ናብታ ቀዳመይቲ ዝጀመርክለይ ሕቶ ክኣቱ እንተ ደኣ ኮይነ፣ ምናልባት ኣነ ውልድ ምስ በልኩ ኣብ ንኡስ ዞባ ማይምነ እየ ተወሊደ ዓብየ ኣብ ዑበል። ስድራይ ከዓ ብሕርሻን መጓስን እዮም ዝናበሩ። ኣነ ከዓ ክፍለጠኒ ከሎ ክዓቢ እንከለኹ ከም ጓሳ፣ ከም ምስ ወለደይ ናብ ማሕረስ ዝወፍር፣ ምስ ጥሪተይ፣ ብሓፈሻ ኣብቲ ኩሉ ንጥፈታት ናይ ስድራይ እናተሳተፍኩ እየ ዓብየ። ስለዚ ከም ኣምር እዚ ኩሉ ፊልም ሕጂ ዝሰርሓሉ ዘለኹ ዓውዲ ክብሎ ይኽእል፣ እቲ ዘበናዊ ዓለም ዝበሃል እቲ ካልእ ዓለም ኣይፈልጦን እየ። ስለዚ ምስ ባህሊ፣ ምስቲ ባህላዊ መነባብሮ፣ ምስቲ ያታዊ መነባብሮ ናይቲ ሕብረተሰብ እየ ተላለየ ፈለማ ማለት እዩ። ወፊርና ክንውዕል እንከለና ፍቐዳ ጎቦታት፣ ፍቐዳ ጎላጉል፣ ፍቐዳ ኣጓርዕ ምስ ጥሪትና፣ ምስ ዝተፈላለየ ንጥፈታት ምስኡ ዝተኣሳሰር እናተላመድና ዓቢና። ክንጠሚ ከለና ጣዕሞትና ኣብ ንውድኣሉ፣ ኣብ በረኻታትና ፍረታት መሮርና፣ ዝተፈላለየ ካብ ጎቦታት ዝበቁልን ዝፈርን ጸጋታት እናቐመስና ኢና ዓቢና ማለት እዩ። ምሸት ምሸት ክንእከብ እንከለና ከዓ ዛንታታት ንሰምዕ፣ ጽውጽዋያት ንሰምዕ፣ ዕላላት ኣለዉ። እቲ ዕላላት ግን ምስቲ ባህሊ ዝተኣሳሰር፣ ምስቲ ኣፋዊ ያታታት ዝተኣሳሰር እዩ ማለት እዩ። ሕጂ ኣብ መንጎ እዚ ኣቦይ መዕለሊ፣ ዕላሉ ጥዑም እዩ። ተረካቢ ዘረባ ከዓ ኣብ እቲ ከባቢታት ብዙሕ ተረካቢ ዘረባ ዘለዎ እዩ። ሕጂ ዝፈልጡኒ እቲ ተረካቢ ዘረባታት ናይ ኣቦይ ኣብ ስራሓተይ ስለ ዘእትዎ ይድውሉለይ እዮም ከዘኻኽሮም ከለኹ ማለት እዩ። ስለዚ ምስዚታት ኢና ዓቢና። ዝተፈላለዩ እፅዋታት ናይ ጀጋኑ፣ ዝተፈላለዩ ናይ ያታታት ወይ ተረታት፣ ናይ ጀጋኑ እፅዋታት፣ ናይ ተቓለስቲ፣ ናይ ሃደንቲ ዝነበሩ፣ ናይ ምሰናብስ ዝቃለሱ ዝነበሩ እናሰማዕካ እንተ ደኣ ዓቢኻ፣ እቲ ኣብ ኣእምሮኻ ከዓ ክሰፍረሉ ዝግብኦ ግዜ ምስኡ ስለ ዝተኣሳሰር ናብኡ ገጽካ ክትዛዙ ትኽእል ኢኻ ዝብል እሙንቶ ኣለኒ። ንኣብነት ናይ ብ1750ታት ናይ በዓል ደቂ ሻኩር ዝበሃል ዛንታታት እናሰማዕኹ እየ ዓብየ። ኣብ በዓል ደብረ ማርያም፣ ኣብ በዓል መረብ ዝነበሩ ኣንጻር ሸፋቱ ናይቲ ከባቢ ካብ ስግር ዝመፁ እናተቓለሱ ዓደቦኦም ናይ ዘውሕሱ ዝነበሩ፣ ናይ 1850ታት 80ታት ከዓ ናይ በዓል ደቂ ዘሞ ዝበሃሉ ካብ በዓል ደቂ ተዓይስን ካልኦት ከባቢታትን ተወዳዲቦም ኣንጻር ነቲ ዓዲ ዘጥቅዕዎ ዝነበሩ ዝቃለሱ ዝነበሩ ዝናታት ዝሰምዕ፣ ዛንታታት ዝሰምዕ ነይረ ማለት እዩ። ካብቲ ከባቢታት ናብ ብዙሕ ከባቢታት ናይ ካልእ ናብ ጎደቦታትን ካልእ እናኸዱ ናይ ዝቃለሱ ዝነበሩ ጀጋኑ ከዓ ኣብ ርእሰይ እናሰኣልክዎ ዓብየ። ስለዚ ከምኡ እናዓበኻ፣ ከምኡ እናሰማዕኻ እንተ ደኣ ዓቢኻ፣ ሽዑ ኣብ 99 2000 ኣብ ዓድና ኣብ ዓዲ ጭጎኖ መባእታ ቤት ትምህርቲ ምስ ተተኽለ ኣብ ዳስ ኢና ትምህርቲ ጀሚርና። ትምህርቲ ምስ ጀመርና ሽዑ ከዓ ኣነ ትምህርቲ ረኺበ ማለት እዩ። ሕጂ ኣብ መዛዘሚ ናይቲ ቤት ትምህርቲ ግጥሚ ክተቕርብ ገለ ኢሎምኒ። ምክንያቱ ኮንፊደንት ነይረ፣ ኣብ ቤት ትምህርቲ የንብብ ነይረ፣ እታ መፅሓፍ ሸምዲድያ ገለ ኣብ ቅድሚ ክላስ ወፅየ ከንብብ ይኽእል ስለ ዝነበርኩ፣ ኣቐዲመ እውን ኣብ ግንዲዐን ኣብ ሩባ ኣብ ማይ ነዕቕለሉ ጎማታትን ምፅሓፍ ይላመድ ስለ ዝነበርኩ፣ በኹሪ ገዛና ናይ ፅሕፈት ቁርብ እንዶ ስለ ዝነበሮ የላምደኒ ስለ ዝነበረ ቀልጢፈ ምስቲ ትምህርቲ ተላልየ። ስለዚ ኣብቲ ትምህርቲ ንጡፍ ነይረ። ኣብታ ጉጅለ ባህሊ ትምስረት ናይ ቤት ትምህርትና ከዓ ኣብ መዕፀዊ ቤት ትምህርቲ ክትቐርብ እንከላ ክትገጥም ትኽእል ኢኻ ገለ ተባሂለ ኣብኡ ግጥምታት ጀሚረ ማለት እዩ። ስለዚ ናብ ሰብ ክቐርብ ምስ ጀመርኩ፣ ህዝቢ ናይቲ ከባቢ ከመይ ገይሩ ሞራል ሂቡ ኣፋኒኒ ንበይኑ ዓይነት እዩ ማለት እዩ፣ ዋላ ክሳብቲ ናይ መወዳእታ። ስለዚ ኣብ በዚኣ ገይረ እየ ናብ ስነ ጥበብ ኣትየ። ብኡ ኣቢለ ከዓ ካብ መባእታ ናብ ማእከላይ፣ ካብ ማእከላይ ናብ ካልኣይ ደረጃ፣ ብኡ ኣቢለ ናብ ቤት ትምህርቲ ዋርሳይ ይከኣሎ ሳዋ ኣብ መበል 24 ዙርያ ምስ ከድኩ ከዓ ዓበይቲ ዕድላት እናጋጠመኒ እናጋጠመኒ፣ ንኣብነት ቅድሚኡ ኣብ ያታዊ ጉጅለ ትልሂትን ሙዚቃን ዞባ ደቡብ ካብ 2006 ካብ ሻድሻይ ክፍሊ እንከለኹ ዕድል ረኺበ። ዓበይቲ መምህራን፣ ዓበይቲ ኣለይቲ እናምሃሩ እናኣለዩ እዮም ክንስጉም ኣኽኢሎምና። ስለዚ ኣነ ክሰርሕ እንከለኹ ሕጂ ድሕሪኡ እውን ናብ ኮሌጅ ንክኣቱ ዕድል ስለ ዝረኸብኩ ነዚ ሕጂ ዝሰርሓሉ ዘለኹ ብዕምቆት መጽናዕቲ ጌርካ ናበይናይ ደረጃ ገጽካ ከተሰጉሞ ከም ትኽእል፣ እቲ ተራ ናይቲ ኣፋዊ ያታታት ብመንገዲ ፊልም ጌርካ ክትገልጾ እንከለኻ ተርኡ ስለ ዝተረኣየኒ እየ ጸቒጠ ክሰርሓሉ ክኢለ ማለት እዩ። ስለዚ እንተ ደኣ ይሰርሕ እንተ ደኣ ሃልየ ኣብዚ ዝሰርሓሉ ዘለኹ ዓውዲ፣ እቲ ዝዓበኹሉ ከባቢ፣ ቋንቋኡ፣ ልምድታቱ፣ ባህሉ የንጸባርቆ እንተ ደኣ ሃልየ፣ እቲ ናተይ ሞያን እቲ ኣነ ዝዓበኹሉ ከባብን ተመሳሲሉ ኣሎ ክብል ይኽእል እየ ማለት እዩ። እዋእ፣ ከምቲ ዝበልካኒ ኣቦኻ ናይ ብሓቂ ታሪኽ ዘዕልሉ ተዋዛያይ፣ ተረካብ ዘረባ ዝኽእሉ፣ ዕድለኛ ኸዓ ብሓደ ወገን ኣብ ከምኡ ምዕባይካ ኩሉ ኣይኮነን ዝረኽቦ። እሞ ጽቡቕ። መበገሲ ዛንታ ዘሩባቤል ሕጂ እንታይ እዩ? ንኽትጽሕፋ ኸ ክንደይ ግዜ ወሲዱልካ? እወ፣ ሕጂ እቲ መበገሲ ሓደ ምልስ ክብል ኣብ 2006 ንእሽቶ ሓወይ ክንዲ ሓሙተይ ናይ ስዉእ ገዲም ስነ ጥበበኛ ኢሳያስ ጸጋይ ክትቀርብ ከላ፣ ኣነ ተምሃራይ ሻድሻይ ክፍሊ እየ ነይረ። ሕጂ ናብራና ካብ ዑበል ንማይምነ ክንመሃር እንከለና ናይ 2 ሰዓትን ፈረቓን ብዝወሓደ ግዜ እየ ዝልክዕ ዘለኹ። ናይ 2 ሰዓትን ፈረቓን ብእግርና እናተጓዓዝና ንኸይድ ነርና ንማይምነ ክንመሃር ማለት እዩ። ሕጂ ክንከይድ እንከለና ቀዳመ ሰንበት ትፍኖ ስለ ዝነበረት እታ ፊልም፣ ፊልም ኣብ ቴሌቪዥን ይቐርብ ኣሎ፣ ናይ ባህሊ ፊልም እዩ ከዓ ሰሚዐ ማለት እዩ። ኣነ ከዓ ንጡፍ ኣብ ጉጅለ ባህሊ ኣለኹ ሽዑ። መርሓ መደብ ኮይነ ግጥምታት ገለ ጀሚረ፣ ግጥምታተይ ኣብ ጉጅለታት ኣትዩ ይዝየም ገለ ጀሚረ ኣለኹ ማለት እዩ። ሽዑ ድምፂ ገለ ረኺበ እየ ኣብቲ ከባቢ ማለት እዩ። ይገጥም፣ ዓው ኢለ ከዓ ገጥም ስለ ዝነበርኩ፣ ኢኮ ከዓ ገብር ስለ ዝነበርኩ፣ መቓልሕ ገይረ ብፍሉይ ገለ ዘንብቦ ግጥምታት ገለ ስለ ዝነበረ ነይረ ማለት እዩ ኣብ መስመር። ሕጂ እዛ ፊልም ክትኸይድ እንከላ ቅድሚ 19 ዓመት እየ ዝዛረብ ዘለኹ ሕጂ ማለት እዩ። ሰንበት ሰንበት ንሕና ሶኒ እንዲና ናብ ትምህርትና ንኸይድ። ሶኒ ንግሆ ሰዓት 4 ተበጊስና ኢና ንኸይድ ነርና ናብ ትምህርትና። ግን እታ ፊልም ስለ ዝጀመረት፣ ቴሌቪዥን ኣብቲ ከባቢ ስለ ዘየለ፣ ኣብ ሕክምና ኣብታ ማእከል ጥዕና ማይምነ ስለ ዝነበረት ቴሌቪዥን፣ ካብ 2 ሰዓትን ፈረቓን እናተጓዓዝና ሰንበት ሰንበት ንሪኣ ነርና እታ ፊልም። ሕጂ ይገርመኒ ነይሩ፣ ከምዚ ጌርካ ዶ ይስራሕ እዩ? ከምዚ ከኣ ኣሎ እየ ዝብል ነይረ። ምክንያቱ ላህጃ ናይቶም ተዋሳእቲ፣ ዛንታ፣ ከመይ ገይሩ ይሕዝ ነይሩ እቲ ዛንታ ይሪኦ ስለ ዝነበርኩ ካብዚ ይብገስ ማለት እዩ እቲ ጦብላሕታ ናይዚ ናይ ባህላዊ ፊልምታት ማለት እዩ። ሕጂ እዚ ህንጡይነት ንሓዘኒ ገለ ስለ ዝዓበኹ ኣብ ቃታ ገለ ነይረ መስለኒ። ድሕሪኡ ሕጂ እቲ መበገሲ ናይ ዘሩባቤል ዝተፈላለየ ዛንታታት እናሰማዕኹ እየ ዓብየ ኢለ ኣለኹ ማለት እዩ። ኣቐዲመ ዝተፈላለየ ዛንታታት ኣብቲ ከባቢየይሲ ብዛዕባ ዝነበሩ ንህዝቦም ዝጠቕሙን ንህዝቦም ዝጎድኡን ዛንታታት እናሰማዕኹ እየ ዝዓቢ ማለት እዩ። ስለዚ ብባህሪኡ ኣብ መሪሕነት ከምኡ ዓይነት ዘለዎ ናይ ጥንቲ ገለ ዝነበሩ፣ ኣብ በዓል ኣድገልቦ ዝነበሩ፣ ኣብ በዓል ማይጎርዞ ዝነበሩ፣ ኣብ በዓል ደብረ ማርያም ዝነበሩ፣ ኣብቲ ከባቢታት ብሓፈሻ ዝነበሩ ጽቡቕን ሕማቕን ጎንታቶም እናሰማዕኹ እየ ዓብየ ማለት እዩ። ስለዚ ክዓቢ እንከለኹ ኣብ ጉጅለ ባህሊ ደቡብ ከዓ ምስ ኣተኹ መጽናዕትታት ንገብር ነርና። መጽናዕትታት ነቲ ኣብ ፌስቲቫል፣ ኣብ ክልቲኡ ፌስቲቫል፣ ኣብ ናይ ሳዋን ኣብ ናይ ኣስመራን ዝኣቱ ዝቐርብ ዝነበረ መጽናዕትታት ንገብር ነርና። ሕጂ ኣብዚ ከዓ ይረክብ ነይረ ማለት እዩ። ብድሕሪ እዚ ኣብ 2016 ናብ ሰገነይቲ ተጓዒዘ ኣብ ሳዋ ዝቐርብ ድራማ ኣብ ባህሊ ኣብ ሓርበኝነት ተመርኲሳ ትቐርብ ሙዚቃዊት ድራማ ይድለ ስለ ዝነበረ መጽናዕቲ ክገብር ናብ ደጊያት ባታ ሓጎስ፣ ናብ ዓዲ ናይ ደጊያት ባታ ሓጎስ ናብ ከባቢታት ሰገነይቲ ከይደ ኣብኡ ክልተ ሰሙን ጸኒሐ ምስ ደጊያት ባታ ሓጎስ ክላለ ክኢለ ማለት እዩ። ብኢንተርቪው ብዝተፈላለየ ዶኩመንታት እናረኸብኩ ዝተፈላለየ መጽሓፍቲ እናዳህሰስኩ ዕሙቕ ዝበለ ፍልጦ ብዛዕባ ደጊያት ባታ ሓጎስ ነቲ ከባቢታትን ከጽንዕ ክኢለ ማለት እዩ። ሽዑ ኣብቲ ርኽበት ወይ ኣብቲ ዕላል ናይ 1876 ደጊያት ባታ ሓጎስ ኣብ ዓዲ ኮታቱ ኣብ ደገራ ልብኤ ኣብ ዝነበረሉ ምሸት እዚ ራእሲ እምባየ ወዲ ራእሲ ራእያ ዝበሃል ነቲ ከባቢ መጺኡ ናይ ግብሪ ንጉስ ገብሩ ምስ በሎም ኣብ ርእሲኡ ከዓ ላምን ስብሕትን ቆርብለይ ይብል ስለ ዝነበረ እቲ ዓዲ ተቐባሊ ጋሻ ስለ ዝኾነ እቲ ካልእ እንጉደት ክገብር ይኽእል እዩ፣ ጓል ግን ክህቦ ኣይክእልን እዩ። እምቢ ምስ በለ ክቕተሉ ሓዲሮም። ብድሕሪኡ ንግሆ ደጊያት ባታ ሓጎስ ናብቲ ከባቢ መጺኡ ንደጊያት ንራእሲ እምባየ ወዲ ራእሲ ራእያ ኣብ ዓራኩለ ዝበሃል ከባቢ ዕዋነት ይመስለኒ ኣብኡ ከባቢ ኣርኪቡ ቀቲልዎ ማለት እዩ። ኣነ ኢምፕረስድ ኮይነ ተሳሒበ ብዛንታ ናይ ደጊያት ባታ ሓጎስ ሕጂ። ስለዚ ጅግና ክኸውን እንተ ደኣ ኮይኑ ሓደ ሰብ ካበይ እዩ ዝጅምር ኢለ ዳህሳስ ዝገብር ከለኹ ካብ ቁልዕነቱ ከመይ ገይሩ ዓብዩ ይረኣየኒ ማለት እዩ። ስለዚ ኣብ መንጎ ናይዚ ኣንታጎኒስት ን ፕሮታጎኒስት እቲ ሓደ እቲ ቀንዲ ጠባይን እቲ ጸላእን እናወዳደርኩ ኣብ ርእሰይ ካራክተርስ ክፈጥር ጀሚረ። ኣብ መድረኽ ሰሪሕናያ ጽቡቕ ተቐባልነት ረኺባ ከማዕብላ ኣለኒ ኢለ ሓሲበ። ሕጂ ናይዚ ኣብ ርእሰይ ሕላገት ገዲፍለይ ናይ ካልእ ከዓ ኣብ ከባቢታት ሞልቂ ኣብ ከባቢታት ንጋሽ ከዓ ካብ ዑበል ካብ ማይ ድማ ጀሚሩ ክሳብ ኣንተረ መጽናዕቲ ጀሚረ ስለ ዝነበርኩ ውዱን መጽናዕቲ ፍልጠት ዘለዎ መጽናዕቲ ኣይኮነን። ንእግረ መንገዲ ብስምዒት ተመርኪሰ ዝገብሮ ዝነበርኩ እዩ። ካብ ሳዋ ምልስ ምስ በልኩ ክሰርሕ መደብ ስለ ዝነበረኒ ማለት እዩ። ኣብኡታት ዝኣከብክዎ ናይ ካልኦት ናይ በዓል በረምበራስ ካፈል ናይ በዓል ራእሲ ወልደንኪኤል ሰሎሞንን ካልኦትን ዛንታታት እናኣከብኩ ከዓ ነዚኦም ካራክተርስ እዚኦም ክልተ ካራክተርስ ክፈጥሮም ክኢለ ማለት። ስለዚ መበገሲ ናይ ዛንታ እዚ ብዙሓት ዓበይቲ ኣያታትና ሓርበኛታት ናይ ቀደም ዝነበሩ ንዓደቦኦም ዝጠቕሙን ዝጎድኡን ዝነበሩ እሞ ንዕኦም መሰረት ብምግባር እየ ነታ ዛንታ ክምስርታ ክኢለ ማለት እዩ። ፈለም ኣብ 2018 እየ ክሰርሓ ሓሲበ ነይረ። ብዝተፈላለየ ምክንያት ሽዑ ክትስራሕ ከም ዘይትኽእል ስለ ዝተረድኣኒ ከዓ እናፀናሕኳ ሞያውያን መሳርሕቲ እናመስረትኩ ነዚ ስራሕ እዚ ከምዚ ዓይነት ግዙፍ ዝኾነ ስራሕ ክትሰርሕ እንተ ደኣ ኮይንካ ኣገዳስነት ናይ ጋንታ ወይ ድማ ቲም ኣገዳሲ ስለ ዝኾነ ክንሃንፅ ኣለና። ኣነ ንባዕለይ ስምዒት እምበር እኹል ተመክሮን ፍልጠትን ስለ ዘይነበረኒ ቁሩብ ነብሰይ ክሃንፅ ኣለኒ ማለት። ስለዚ ኣብ መፅሓፍቲ ምንባብን ካልእን ኣተኪረ። ብድሕሪ እዚ ሽዑ ብስሩዕ ዝሓዝኩዋ ግን ኣብ 2022 እያ ማለት እዩ። 2022 ንዓመት መመላእታ እታ ስራሕ ተፃሒፋ ተዛዚማ እታ ስክሪፕት ማለት እያ። ብድሕሪኡ ሽዑ ኣብ 2023 ንሞያውያን መሳርሕተይ ንፊልሞን ዘርኣይ ንፊልሞን ዞሚን ናይ ምንባብ ባህሊ ዘለዎም እዮም፣ ንቑሓት እዮም። ኣብ ገሊኡ ንዓይ ዝበልፁኒ እዮም ንሳቶም ማለት እየ። ስለዚ እዚኦም መሳርሕተይ እዚኦም ምስ ሃብክዎም ኣንብብዋ ምስ በልክዎም ክሳብ እቲ ዝተወሰነ ክፋል ጉዕዞ ናይታ ዛንታ ምስ ኣንበብዋ እታ መስመር ዛንታ ፅብቕቲ ተሃኒፃ ግን ዝሰገረቶ ነገር ኣለዋ። ኣብ መስመር ናይ ዛንታ ኣብቲ ስቶሪ ላይን ኣብ ኣተሃናንፃ ናይ ጠባያት ገለገለ ብኹረት ኣለኒ። ስለዚ እዚ ተላዒሉ ዘሎ ግዙፍ ዝኾነ ዛንታ እንድሕር ደኣ መሊሱ ተመሊሱ እንድሕር እንተዘይተዓርዩ ክንደየናይ ሰዓብቲ ከይረክብ ዝብል ሓሳባት ስለ ዝሃቡኒ ናይ ካልኦት ረኣዩለይ ኢለ ዝሃብክዎም እውን ከምኡ ዓይነት ተመሳሳሊ ሕቶታት ርእይቶታት ስለ ዝመፀኒ እታ ስቶሪ ከም ብሓድሽ ናብ ዜሮ መሊሰያ። 142,000 ቃላት ማለት እዩ። ንድሕሪት ኩላታ ስቶሪ ከም ዘይነበረት ኣዕንው ኣቢለ ንድሕሪት ተመሊሰ። 8 ወርሒ ወሲዳትለይ። ድሕሪኡ ሽዑ ሪራይት ገብራ ከለኹ፣ ምክንያቱ እቲ ኩሉ ናይ ቋንቋ ጉዳይ፣ ናይ ላህጃ ኣብ ዓዲ ዘርእሰብ ዝሓሰብክዎ ላህጃ ናይ በዓል ጅረወርቂ፣ ብቋንቋ እቲ ዓብዪ መስመር ናይ ዛንታ ከዓ ተሃኒፁ ስለ ዝነበረ ዳሕራይ ሽዑ ተወዲኣ ማለት እዩ። ስለዚ ከባቢ 2 ዓመት ኣብቲ ናይ ፕሪ ፕሮዳክሽን ወይ ድማ ኣብቲ ናይ ቅድመ ምድላው ግዜ ወሲዳ ማለት እዩ። እዚታት እያ ወሲዳ። ብዙሕ ግዜ እዩ፣ ግን እቲ ከምዚ ዓይነት ስራሓት ከዓ ክወስዶ ዝግብኦ ስለ ዝኾነ ካብ ምስ ተሰርሐ ንጉሂ ከይተሰርሐ ከሎ 100 ካብ 100 ናብቲ ናይ ክፀፍፍ ኣለዎ ኢልና ስለ ንሓስብ ከምኡ ጌርና ንድሕሪት ተመሊስና። ከምኡ ስለ ዝኾነ እያ መስለኒ ከዓ ደሓን ዝኾነት ደረጃ ክትሕዝ ክኢላ ይመስለኒ እታ ስራሕ ማለት እዩ። ስለዚ መበገሲኣ ከምኡ እዩ። እቲ ዝወሰደቶ ግዜ ከዓ ነዊሕ እዩ ማለት እዩ። ኣብኡ ከለኻ ትግምታ እንዲኻ ብዙሕ ተደኺሙላ ዝኸውን ትብል ኢኻ። ዛጊት ካብ ዝሰራሕካየን ፊልምታት ፊልም ዘሩባቤል ፍሉይነት ኣለዋ። ሕጂ ፍሉይነታ እንታይ እዩ? ኣብ ቅድመ ምድላው ዝተሓልፈ መስርሕ እስከ ኣዕለኒ። ከምዚ ትብሎ ዘለኻ ቁሩብ ፍልይ ዝበለ እንተልዩ። ሕጂ እንታይ እዩ፣ ኣነ ክሳብ ሕጂ ይዳሎ እየ ዘለኹ ንስራሕ፣ ምትብባዕ ከዓ ረኺበሉ ስለ ዘለኹ። ምትብባዕ በየናይ? ብኩሉ ዓይነት ማለት እዩ። ኣብ ዝኾነ ክንከይድ ከለና ናይ ትካላት መንግስቲ ምትሕብባር፣ ናይ ህዝቢ ሞራል፣ ኣብ ገዝኡ ኣዕቂቡ ኣብ ገዝኡ እናደቀሰ ዝገብረልና ሓልዮት፣ ንብረታቱ እናሃበ ዝገብረልና፣ ሞያውያን ከዓ ንዓይ ምስ ኩሉ ነገራት ኣብ ግምት የእትዮም ዝገብሩለይ ሓገዝ፣ ትካለይ ዝሕግዘኒ ኣብ ግምት የእትየ ኣነ ምስ ሙሉእ ሞራል እየ ኣለኹ ማለት እዩ ኣብዚ ስራሕ። ስለዚ ዓበይቲ ስራሓት ክሰርሕ ሕልሚ ስለ ዘለኒ ክጅምሮ ኣለኒ። ገሊኦም ግን ኣይከኣልን እዩ ዝብሉኒ እኮ መሊኦም እዮም። ኣይትድከም ዝብሉኒ እኮ መሊኦም እዮም። ፍጹም እወ ኣይትድከም፣ ኣይከኣልን እዩ፣ ክትደክም ኢኻ፣ ግዜኻ ክበልዓልካ እዩ ገለ ዝብሉኒ እኮ ኣለዉ። ዋ ኣነ ግን ካብ ቀደም ጀሚረ፣ ካብቲ ትምህርቲ ፊደላት ዝቆፅረሉ ጀሚረ፣ ኣብ በረኻታት ከይተረፈ ካላማደርያ ጨው ክነስየን ከለና ንጥሪት ንሩባ ክንወርድ ከለና ሲ ንዓኣ ኣክብብ ኣቢልና ሲ ኣብ ማይ ምነ ክወፅእ እንከለኹ ክሳይ እዚ ዘን እንታይ እየን ዝበሃላ ዘን ሸሓኒ ማይክሮፎን ሒዞም ሓበሬታ ገለ ክብሉ ሰምዕ ስለ ዝነበርኩ ከምኡ ገይረ ክዛረብ ደሊ ነይረ። ድምፂ ኣለኒ ማለት እየ። ድምፂ ሲ ኣለኒ ውሽጠይ እሞ ክፅሑፍ ኣለኒ እየ እቲ ሓሳበይ። ስለዚ ካብኡ ጀሚርና እዩ እቲ ህንጡይነት ገለ ኣለና። ስለዚ ድሌት ስለ ዘለና ዓበይቲ ስራሓት፣ ዓበይቲ ዛንታታት፣ ዓበይቲ ግሩም ዝኾነ ዘይተበከለ ያታታት ስለ ዘሕለፍና ናይ ሓርበኝነት ባህሊ፣ ባህልን ታሪኽን ስለ ዘለና ሲ ጸሓፍቲ ይደሊ እዩ። ሕጂ ፈሪሕካ ዝኸውን ኣይኮነን ማለት እዩ። መዓት ያታ መዓት ባህሊ ስለ ዘለና ምድላው የድልዮ እዩ። ስለዚ ኣነ ንኸምኡ እየ ዝምጉት ማለት እየ። ስለዚ ናብታ ፍሉይነት ዝበልክያ ክኣቱ ተደኣ ኮይነ ፍልይ ዝበለ ዛንታታት ክረክብ ኣለኒ። መዓት ፍሉይነት ኣለና። እንታይ ደኣ እዩ ዝደሊ? ኣገባብ ኣጸሓሕፋ እዩ ዝደሊ። ነዊሕ ግዜ ምሓዝ እዩ ዝደሊ። ምምሃር እዩ ዝደሊ። ምንቃሕ ጥዑይ ጌርካ ብወኒ ምሓዝ እዩ ገለ እዩ ዝደሊ። ሕጂ እታ ፍሉይነታ እንታይ እዩ ዝበልክኒ፣ ካብታ ኣተሓሕዛኣ፣ ካብታ ዕላማ፣ ካብታ ክጅምር እንከለኹ ከመይ ዓይነት ስራሕ ክትኮነለይ እያ ካብ ትብል ሓሳብ እያ እታ ፍሉይነት ትመጽእ ማለት እዩ። ስለዚ ከምኣ ኮይና ሃለይ ደይኮነትለይን ብዘየገድስ፣ ግን እታ ክትኮና ትግብኣ ሕልሚ ኣብ ርእሰይ ስኢለ እየ ተበጊሰ ማለት እዩ። ስለዚ ፍሉይነት ነይርኒ፣ ቪዥን ነይርኒ ኣብታ ስራሕ፣ ራእይ ነይርኒ ኣብታ ስራሕ ማለት እዩ። ስለዚ ክብገስ ከለኹ ከምኡ ነይሩ። ሕጂ ብዙሓት ተዋሳእቲ ነይሮም፣ ብዙሓት ተዋሳእቲ፣ ብዙሓት ተዋሳእቲ እንተኮይኖም ገዚፍ ባጀት እዩ ዝሓትት ማለት እዩ። ስለዚ ከመይ ጌርና ኢና ኣካዊንና ክንከይድ ዝብል ከዓ እቲ ዓቕምታትና ከዓ ስለ ንፈልጦ ማለት እዩ። ከመይ ጌርና ኢና ክነወሃሃዶ? ስለዚ ብዝሒ ተዋሳእቲ ፍሉይነት ናይታ ስራሕ ነይሩ። ኣብ ኣልባሳት ተጠቐምናሉ። ኣብ ኣልባሳት ካበይ ኢና ኣምፂእናዮ? ኣብዚ ኣልባሳት ዲዛይን ዝገበረልና፣ ዝሃንደሰልና ብጣዕሚ ንፉዕ ኣርቲስት ኬቨን ተወልደ፣ ኣብዚ ኣጋጣሚ ከመስግኖ ደሊ። መፅናዕቲ እንተላይ ዝመርሓልና ናይቲ ኣልባሳት ኢና መሪሕናዮ። ስለዚ ብዙሓት ኣስኣል ናይ 200 ናይ 300 ዓመት ንድሕሪት ተመሊስና ክሳብ 500 600 ዝኾኑ ሰኣል ኣኪብና ኢና ማለት እዩ። ካብ ውሽጢ ሃገር ዝረኸብናዮ ኣሎ፣ ካብ ካልእ ዝመፀ እውን ኣሎ። ተሰኣል ናይ ቀደም ዝነበረ ናይ ኤርትራ ከመይ ይመስል ከም ዝነበረ እቲ ሕብረተሰብ ማለት እዩ። ስለዚ እቲ ናይ ኣልባሳት ፍሉይነት ነይርዋ። ናይ ደቂ ኣንስትዮ ከዓ ፍሉይነት ነይርዋ። ናይ ደቂ ኣንስትዮ ተቓለስቲ። ኣነ ብዝተፈላለዩ ኩርናዓት ናይ ኤርትራ ዳህሳስ ወይ መጽናዕቲ ኣብ ዝገብረሉ እዋን ብዙሓት ናይ ዛንታታት ናይ ደቂ ኣንስትዮ ይሰምዕ እየ። ስለዚ ንዕኡ ከዓ ኣብ ዛንታ ከም ዝካተት ስለ ዝተገብረ፣ ፍሉይነት ናይ ደቂ ኣንስትዮን ተረአንን ኣብ ዛንታ ከዓ ዝነበረን ኣበርክቶን ፍልይ ከም ዝብል፣ ፍልይ ንክብል ከዓ ሓጊዙ እዩ። ስለዚ ፍሉይነት ናይ ደቂ ኣንስትዮ ተዋሳእትን ብቕዓተንን ዝነበረን ተራን ኣብዛ ስራሕ ፍሉይነት ይህልዎ ማለት እዩ። ካልእ ብቕዓት ተወሳስኣ ናይ በዓል ወዲ ሓኔታ፣ ናይ በዓል ዘርባቤልን ናይ ተነዋልድን፣ ኣነ ናይ ወዲ ሓኔታ ናብዚ ደረጃ እዚ ክመጽእ እዩ ዝብል ሓሳብ ኣይነበረንን ክንህቦ ከለና እታ ስራሕ። ምክንያቱ ቅድሚ ሕጂ ይሰርሕ ስለ ዝነበረ ምሳና ክንድዚ ዓይነት ሕቡእ ብቕዓት ዝነበሮ ኣይመስለንን እዩ። ከመይ ገይሩ ነታ ስራሕ ኣንጸባሪቕዋ ሕብረተሰብ ርእይዎ ስለ ዘሎ ምዝራብ ኣየድልዮን እዩ። ስለዚ ብቕዓት ናይ ተዋሳእቲ ፍሉይነት እውን ነይርዋ። ናይ ኣወሳስኣ ብቕዓት ነይርዋ ማለት እዩ። እታ ሻምቆ ዝፈተናያ ምትእስሳር ኣብ መንጎ ሻምቆን ኣብ መንጎ ነብርን ዝፈተናያ ከዓ ፍሉይነት ነይርዎ። ከምዚ ዓይነት ቅድሚ ሕጂ ኣብዚ ዓድና ስለ ዘይተሰርሐ ማለት እዩ። ብዓብዩ እቲ ዝዓበየ ፍሉይነት ናይዛ ስራሕ ግን እቲ ናይ 3D ኣኒሜሽን ዝበሃል ኣብዚ ፊልም ከም ሳብፕሎት ኮይኑ ኣብ ምሕያል ንዓዲ መሻሉ ኣብ ምንዋፅን ዘሩባቤል ክኣቱ እንከሎ ከዓ ንዕኡ ኣጉሪዑ ንዓዲ መሻሉ ኣብ ጎኑ ንምስላፍ ብዝገበሮ ተራ ከዓ ፍሉይነት ነይርዋ ማለት እዩ። ስለዚ ናይታ ሻምቆን ናይቲ ነብርን ከዓ ፍሉይነት ነይርዎ ይብል ማለት እዩ። ሕጂ እቲ ናይ ቅድመ መስርሕ ዝሓለፍኩሞ እንታይ ምድላው ጌርኩም ንዝብል ከዓ ግቡእ መረፃ ናይ ተዋሳእቲ ኣካይድና። ካብ ኣስመራ ዓበይቲ ተዋሳእቲ፣ ካብ ዞባ ደቡብ ዝመፁና ነይሮም፣ ካብ ከረን፣ ካብ ሓይሊ ባሕሪ ዝመፁና ተዋሳእቲ ነይሮም፣ ዝሓረናዮም ብፍሉይ ማለት እዩ። ስለዚ ነዚኦም ክነዳሉ ክንመርፅ ግዜ ወሲድና። ኣብተን ናይ ኣዋልድ ከዓ እተን ኣዋልድ ነዚ ከምዚ ዓይነት ስራሓት ሓደስቲ እየን፣ ኣብ ከተማ ይሰርሓ ስለ ዝነበራ ክመፅኦ ድየን ኣይመፅኦን ስክፍታታት ነይሩ። ግን ናይ ተዋስኦ ብቕዓት፣ ናይ ኣወሳስኣ ብቕዓት ንደሊ ስለ ዝነበርና፣ ካብቲ ቅድሚ ሕጂ ዝሰርሖ ዝነበርኩ፣ ካብ ካልእ ከባቢታት ነምፅኦም ዝነበርና ተዋሳእቲ ክንፍትን ኣለና ምስ በልና ከዓ ናተን ወኒ ተሓዊስዎ ነቲ ስራሕ ኣብ ምጉልባት ተራ ተፃዊተን ማለት እዩ። ስለዚ ኣብዚአን ከዓ ምድላው ጌርና፣ ናይቲ ንብረታት መፅናዕቲ፣ ናይቲ ኣልባሳት ዝስራሕ ክስራሕ፣ እቲ ኩሉ ዓይነት ሓፈሻዊ ምድላው ክትገብር ምድላዋት ጌርናላ ኢና ነታ ስራሕ ማለት እዩ። ስለዚ ከምኡ ስለ ዝኾነ በቲ ዓቕምና ነቲ ድርት ዝኾነ ዓቕምና ፅቡቕ ምድላው ስለ ዝገበርናሉ ነቲ ክብቋዕ ዝተሃርመ ዕላማ ክህረም ክኢሉ ማለት እዩ። እቲ ኩሉ ግፍዒ ክካየድ ወይ ክፍፀም ሕጊ እንዳባ ኣይነበረን ድዩ ሽዑ? እወ። ኣቦኡ ቀቲሉ፣ ክልተ ኣሕዋቱ ፅዲፉ፣ ሰብ ብህይወቱ እንዳሰምዐ ንዘሩባቤልሲ ክቐትሎ እዩ ፈቲኑ፣ ሳላ እቲ ዓርኩ እዩ ዝድሕን። ከምኡ እውን ብዙሕ ደቂ ኣንስትዮ ዝደለየ ንዕምፅ እዚታት ከምኡታት ነይሩ። ሕጂሲ ሕጊ እንዳባ ኣይነበረን ድዩ ሽዑ? ከመይ ድዮም ዝካየዱ? ሕጂ ኣመፃፅኣ ናይዚ ወዲ ሓኔታ ዝበሃል እዩ ዘገድስ። ነዚኣ ክምልስ ተኮይነ፣ ወዲ ሓኔታ ከመይ ኢሉ እዩ መፂኡ መሰረታዊ ነገር እዩ። ኣቦኡ ሓኔታይ ተባሂሉ ዘሎ ሓርማዝ ቀቲሉ፣ ኣንበሳ እዩ ቀቲሉ። ናብቲ ዓዲ ምስ ኣተወ ከም መንገደኛ ኮይኑ ናብቲ ዓዲ ምስ ኣተወ ስምን ፅልዋን ስለ ዘሕደረ ኣቦኡ ንወዲ ሓኔታ እዩ ነቲ ዓዲ ዝገዝኣ ነይሩ። ከምኡ ገይሩ ከዓ ገዝኣ። ስለዚ እዚ ወዲ ሓኔታይ ተባሂሉ ወዱ ንዕኡ ከዓ ተፈጢሩ ማለት እዩ። ሕጂ ኣመፃፅኡ ካልእ ስለ ዝኾነ ብካልእ ክግዛእ ኣይክእልን እዩ። ስለዚ ካልእ ዓይነት ዛንታታት ከዓ ዘፅናዕናዮም ስለ ዘለና ከምኡ ዓይነት ዝነበሩ ምናልባት ተረኦም ክጎልሕ ነይርዎ፣ ኣብ ግምት ክነእትዎ ነይርና፣ ከመይ ገርና ኣብዚ ስቶሪ ክኣቱ ክካተት ይኽእል ነይሩ እዚ ናይ ሕጊ እንዳባ፣ ኣነ ከም ርእይቶ ቅቡል ክወስዶ ይኽእል እየ። ግን ኣመፃፅኣ ናይዚ ካራክተር ኣብ ሕጊ ዝኣምን ካራክተር ኣይኮነን። ከምዚኦም ዝኣመሰሉ ጠባያት ከዓ ንድሕሪት ተመሊስካ ብዙሕ ዝተፀንዐ ሕግን ገለን ብኡ መሓደሩ ነይሮም ትብሎም ዲኻ? ኖ፣ ኖ፣ ዝመሓደሩ ብሕጊ እንዳባ ንቡር እዩ። ካብ ዘበናት ኣትሒዙ ንሕጊ እንዳባ ኣብ ሕብረተሰብ ኤርትራ ከም ዝነበረ ይኣምን። ንሕና ሕጂ ኣብቲ ገሊኡ ክፋል ብኹረት ናይታ ዛንታ እዩ ክህሉ ነይርዎ፣ ከመይ ገይሩ ነቲ ዛንታ ከማእዝኖ። እንድሕር ሕጊ ዘማእዝኖ ተኮይኑ ግን እታ ዛንታ እዛ ዛንታ እዚኣ ኣይኮነትን። ብሕጊ እናተማእዘነት ወዲ ሓኔታ ከምኡ ኢሉ ክህነፅ፣ ዘሩባቤል ከምኡ ኢሉ ክህነፅ ኣይክእልን እዩ። በታ ዛንታ፣ በዛ ዛንታ እዚኣ፣ በዛ ዘሩባቤል ገይርና ዝተሃርመ ዕላማ፣ እቲ ዝተጓዓዘ ዛንታ ሲ ብሕጊ እንዳባ እናተቐለሰ ነዛ ስቶሪ እዚኣ ክመስል ኣይክእልን እዩ። ካልእ ዛንታ እዩ ክኸውን ማለት እዩ። ስለዚ ኣነ ግን ኣመፃፅኣ ናይቲ ወዲ ሓኔታይ ዝበሃል ዘሎ ጠባይ ካብ ኣቦኡ ዝወረሶ እዩ፣ ናቱ ባህሪ ዘማዕበሎ እዩ። ሓደ ጌጋ ምስ ፈፀመ ካልእ ጌጋ ከይፈፀመ ክፀንሕ ኣይክእልን እዩ ኣብታ ዘለዋ ቦታ። ስለዚ ጌጋ እናፈፀመ፣ ጌጋ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ እናፈፀመ ናይ ዝጓዓዝ ወይ ድማ ነቲ ዛንታ ዘጓዓዞ ጠባይ ዛንታ እዩ። እንድሕር ደኣ ብሕጊ እንዳባ ዝምእዘን ዛንታ ተኮይኑ ግን ነዛ ዛንታ እዚኣ ክትመስል ኣይትኽእልን እያ፣ ካልእ ዛንታ እያ ክትመስል ማለት እዩ። ሕጂ ነዚ ስቶሪ እዚ፣ ነዞም ጠባያት እዚኦም ከነማዕብሎም እንከለና ግን ካብ ዜሮ ዝተበገሰ ኣይኮነን። ንኣብነት ናይ ኣቐዲሙ እዞም ተዋሳእቲ ይጠቕስዎ ነይሮም፣ ናይ በዓል ንጉሰ ወዲ እልፉ ዛንታ፣ ናይ በዓል ኣቐድም ኣቢልካ ከዓ ናይ ነዊሕ ዘበናት ንድሕሪት ተመሊስካ ከዓ ናይ በዓል ጅርገደላ፣ ናይ በዓል ዳስ ሓውያ ዛንታታት ከዓ ኣብ ግምት ክንእትዎ ንኽእል ኢና። ዳስ እዚ ሕጊ እንዳባ ሽዑ ዶ ኣይነበረን ይኸውን ከምዚ ገይሩ ግፍዕታት ክፍፀም እንከሎ ኣብዚ በዓል ዳስ ሓውያ ንሰምዖ ዛንታታትን ካልእ እልቢ ዘይብልኹም ዓይነት ዛንታታት ማለት እዩ። ሕጂ ኣነ ዛንታይ መሪሕ ዛንታ ናይ ዘሩባቤል መልእኽተይ ብመንገዲ ዘሩባቤል ዳ እምበር ብመልእኽቲ ወዲ ሓኔታይ ክሓልፍ ኣይኮንኩን እቲ ንዓይ ኣነ ዝሓስቦ። ከምኡ እንተኮይኑ ደሓን ፀገም የብሉን። ግን ከምኡ እዩ። ከምዚ ዓይነት ከጋጥም ከሎሲ ከምዚኦም ዓይነት ጀጋኑ ውሕስነት ሕብረተሰቦም ዝኾኑ ኣለዉ ብምባል ዝተጓዓዝናዮ እዩ። እቲ ናይ ሕጊ እንዳባ ግን ድሕሪ ሕጂ ንሕና ንኣሽቱ እንዲና ብዙሕ ክንሰርሕ ስለ ዝኾንና ኣብ ግምት ክንእትዎ ኢና። እቲ ገሊኡ ብኹረታት ኣሎ ማለት እየ። ከመይ ገይሩ ክኣቱ ይኽእል ነይሩ ብጥበብ ከዓ ሓስብ ርዳእኒ ማለት እዩ። ፅብቕቲ እያ እታ ሕቶ ማለት እየ። ወዲ ሓኔታ ይኹን ካልኦት ጭቃ ዓዲ እቲ ዝለብስዎ ኣልባሳት መብዛሕትኡ ወተሃደራዊ ዓይነት ኮይኑ ክዛነዩ ዝኽደንዎ ክፍለ ነይርዎ። ግን ኩሉ ግዜ ወተሃደራዊ መሲሉ ሕጅስ ከመይ እዩ? ምስ ዕጥቆም ጥራይ እዩ። ሕጂ እዚ ልባሳት እዚ ኩሉ እንታይ ኢና ኣምፂእናዮ መስለኪ? እዚ ኩሉ ብመፅናዕቲ ኢና ኣምፂእናዮ። እንታይ ይገብሩ ነይሮም? መዓት ተሰኣል ተኣኪቡ እዩ ነዛ ስራሕ ካብ ዜሮ ከይንብገስ ማለት እዩ፣ ከይንፈርስ፣ ሙሉእ ሙሉእ ከይንዝንግዕ ማለት እዩ። ኣብ ገሊኡ ክንዝንግዕ ንኽእል ኢና። ንዘበናት ተመሊስካ ብዙሕ መርትዖታት ኣብ ዘይብሉ ክትሰርሕ ከለኻ ክትጋገ ትኽእል ኢኻ። ካብቲ ዓብዪ መስመር ግን ኣይንእለን ኢና። ስለዚ እቲ ክዳውንቲ ኣብ ኩሎም ንሪኦ ዝነበርና ዝተፀንዐ ምዃኑ ክርዳኣልና ንደሊ ህዝቢ። ንኣብነት ናይ ደግያት ባህታ ሓጎስ ክዳንሲ ነዛ ናይ ዘሩባቤል ትመስል ከም ዝነበረት ኣብ ገለ ስእሊ ረኺበያ ኣለኹ፣ ረኺብናያ ኣለና። ስለዚ ካብ ዜሮ ዘይኮነ ካብቶም ቀዳሞት ዝነበሩ ኣያታትና ኣብ ስእሊ ትርእዮ እንዲ። ኣብ ስእሊ እናተመርኮስና ኢና ሰሪሕናዮ። ሕጂ ኣብቲ ዛና ኣይነበሩን። ዛንታ ክጅምር እንከሎ ካብ ሳልሳይ ትርኢት ወይ ድማ ካብ ቀዳማይ ኤፒሶድ ክጅምር፣ ካብ ቀዳማይ ክፋል ክጅምር እንከሎ ዛንታና ጀሚሩ እዩ እቲ ናህሪ። ስለዚ ምዝናይ ኣይነበረን ኣብ መንጎ፣ ፍጹም ምዝናይ ኣይነበረን። ወዲ ሓኔታይ ኣብ ተጠንቀቕ እዩ። ጉዳያት መሊቖም ኣለዉ። ወዲ ዘሩባቤል ካብ ኢዱ መሊቕዎ ኣሎ። ስለዚ እቲ ኣገዳሲ ዝበሃል ምስጢር ናይ ወዲ ሓኔታይ ዝፈልጥ ካብ ገዝኡ ካብ መሎቐ ምስጢር ከዓ እንድሕር ደኣ ተኾሽሑ ተመሊሱ ናብ ዓዲ መሻሉ እንተ ደኣ መፂኡ ወዲ ሓኔታይ ከም ዘይነብር ይፈልጥ እዩ። ስለዚ ዓቄታቱ ንሱን ኣብ ተጠንቀቕ እዩ፣ ኣብ ተዛነ ኣይነበረን። ስለዚ ከምኡ ስለ ዝኾነ እዩ እቲ ኣከዳድናኦም ኩሉ ግዜ ኣብ ሓለዋ ኣብ ተጠንቀቕ ነይሮም ማለት እዩ። ናይ ምዝናይ ኣይነበረን ክብል ደሊ። ካብኡ ምስ ጀመረሲ ህዋኸ ዛንታ እዩ ነይሩ። ግዜ መናውሑ ዶ ገለ ዶ ተባሂሉ ኣብ መንጎኦም ዝምጠጥ ዛንታ እውን ኣይነበረናን ማለት እዩ። ሕራይ፣ ሞት ጂራ ወርቂ ኣሕዛኒ እዩ። ከመይ ትሪኦ እስኪ? ኣብ መዛዘሚ ናይ ህዝቢ ርእይቶ ኣሎ። እዋእ፣ ቅድሚኣ ኣያ ፍካረ እንዲ ተታሒዙ፣ ኣያ ፍካረ ምስ ተታሕዘ፣ ወዲ ሓኔታይ እንታይ እዩ ክገብሮ ኢልና ንጉደፎ ኢልና ኢና ገዲፍናዮ። ተታሒዙ ኣያ ፍካረ ሰብ ሓፍ ኢሉ፣ ኣነ ገሪምኒ። ሓደ ክንድኡ ምዃና ገለ እታ ዛንታ ኣነ ኣይፈልጥን እየ። ከም ዝብለኪ ዘለኹ እየ፣ ክንሰርሕ ከለና ብዙሕ ስለ ዘይንዓግብ ማለት እዩ። ጅራ ወርቂ ናብዚ ዛንታ ብኸመይ እያ ተጸንቢራ? ሃንደበት እያ ድምር ኢላቶ፣ ከምዚ መንገደኛ እያ ድምር ኢላቶ ነዚ ዛንታ፣ ነዚ ዓቢ ዛንታ። ጓሳ ኮይና ኣባጊዕ እናሓለወት ጸኒሓቶ ንዘሩባቤል፣ ተወጺዑ ምስ ረኣያቶ፣ ፈሪሓቶ፣ ቀሪባቶ፣ ንገዝኣ ወሲዳቶ፣ ከም ወግዕን ልምድን ናይ ዓዳ ብኽብሪ ተቐቢላቶ። ንሱ ንዕላምኡ፣ ንሳ ኸኣ ማሕበራዊ ንጥፈታታ ሓለዋኣ ክትገብር እያ ተረኺባ። ጽንሕ ምስ በለት በዓል ዕላማ ምዃኑ ፈሊጣቶ። ኣይፈርሐትን፣ ኣብ ጎኑ ኮይና። ከይሓሰበቶ ኣብ መግደራ ስለ ዝኣተወት፣ እሞ ድማ ክሳብ መወዳእታ ጉዕዞ ናይቲ ዛንትኡ ክሳብ ናብ ዓዲ መሻሉ እናኸደት ተሰንዮ ስለ ዝነበረት፣ ሰብ ፈትይዋ ማለት እዩ። ንሰብ ከዓ ንኸምዚ ዓይነት ብግርህነቱ ኣትዩ ክሕግዝ ዝደሊ፣ ኪኒኡ ምስጢራት ዘይፈልጥ፣ ዕሙቕ ዝበለ ተንኮል ገለ ገለ ዘይፈቱ ሰብ ከዓ ግርህ ንዝበለ ከዓ ይፈትዎ እዩ። ስለዚ ብኣቃውማ፣ እቲ ናታ ኣቃውማ፣ ብኣለባብሳኣ፣ ብላህጃኣ፣ እቲ ናታ ናይ ዓዲ ዘርኢ ሰብ ኩሉ ዓይነት ኣከዳድናን ገለመለን ሰብ መሲጥዎ፣ ተዘራርባኣ ዋላ። ሕጂ በዚ ምስ ተፈትወት ነዚኣ ክትመውት ኣይትደልን ኢኻ። ከምኡ እዩ። ዋላ ንሕና ኢና ኣስታይ ንኸውን። ግን ከምዚኦም ዝኣመሰሉ ከዓ ንዕላማ፣ ኣብ ምዕዋት ዕላማ ከዓ መስዋእቲ ይኸፈሉ እዮም። ክንደይ ጀጋኑ ድዮም እናነፈቕካዮም ንዓኻ ኣትሪፎም ዝሓልፉ? ዋላ ኣብቲ ናይ ትማሊ ናይ ሰውራ ኤርትራ ዛንታታት ንሕና ንሰምዖ፣ እቲ ንስኻትኩም ዝፈጸምኩምዎ ትእንግርትታት ሲ ንበይኑ ዓይነት እዩ ማለት እዩ። ስለዚ ክስዋእ ኣይትደልዮም ኢኻ፣ ግን እቲ ዕላማ ክዕወት ተደኣ ኮይኑ ይስውኡ፣ ንዕላማ ይኾኑ ማለት እዮም። እዚኣ ከዓ ከምኡ እያ፣ ከምኡ ስለ ዝኾነት እያ። ኩሉ ትፈትዎ፣ ኩሉ ተድንቆ ገለ ወላ ክሳብ ኣይኣቱን፣ መወዳእታ በጽሕ ኣይነብርን። ማለት ኣይኮነን። እወ፣ እወ። ኣብ መስርሕ ትግባረ እዛ ፊልም ብፍሉይ ዘጋጠመካ ጸገም ወይ ሽግር ነይሩ ድዩ? ሕጂ እቲ ሽግራት ገሊኡ፣ እቲ ጸገማት ገሊኡ ሓገዝ እዩ። ንምንታይ መስለኪ? ክጽግመና ከሎ ኣይንድቅስን ኢና። ክሰርሕ ኣለኒ። ኣነ እንድሕር ተሓሪቐ ወይ ዝኾነ ተጋጢምኒ ኣይድቅስን እየ ፍጹም። ክስዕሮ ኣለኒ። ከምኡ እዩ እቲ እምነተይ። ስለምንታይ እየ ከምኡ ዝኸውን? ናተይ ዕላማታት ኣለኒ። ብዙሓት መምህራን ሓደራ ኢሎም ኣፋንዮምና፣ ምሂሮምና፣ ስድራ ካብ ዘይብሉ ከመይ ገይሩ ምሂርና፣ ኣጆኻ ብለና። በዚ ከዓ ዕድላት ተኸፊትልና። ድሕር ንኣሽቱ ጸገማት ዝዕንቅፉና ገለ ኢሎም ተወዲቕና ኣይከውንኒ ማለት እዩ። ስለዚ ነቶም ሽግራት፣ ነቶም ጸገማት ከመይ ጌርካ ብነድሪ ናብ ረብሓኻ ቀይርካ ምስራሕ እምበር ብዙሕ ነገር እዩ ዘጋጥም ማለት እዩ። ንኣብነት 2018 ጽዋ ጎበና ትብል ስራሕ ን12 ክፋል ኣብ ቴሌቪዥን ኤርትራ ዝኸደት ነይራ፣ ናይ ደቂ ሕድርትና ገለ ዘለዋ ማለት እዩ። ዳሕራይ ናይ መጀመርያ ስራሕ እያ። ሰብ ክሪኣ ኢለ ኣይሓስብን እየ ነይረ። ኣብ ማሕበራዊ ሚድያ ከመይ ድምፂ ረኺባ፣ ኣብዚ ውሽጢ ዓዲ ከዓ ፅቡቕ ድምፂ ረኺባ፣ ዝግሕሽ መስትያት እናበለ እዩ ሰብ ዝዝክራ። እቶም ቀንዲ ጠባያት ንሳቶም ስለ ዝነበሩ፣ በዓል ፃድዋ መኽርበጥ ገለ ማለት እዮም። ሕጂ ምትብባዕ ምስ ረኸብኩላ፣ ኣቐዲመ ዝፀሓፍክዎ ዛንታ ነይሩኒ። ግን ፈሪሐ፣ ፈሪሐ ማለት እንታይ ማለት እዩ? እዘን ኩለን ደቂ ሕድርትና ኣምፅኤን ዘለኹ፣ እቲ ናተን ኣተሓሳስባ ኣብቲ ሕብረተሰብ ዘሎ ብመፅናዕቲ ረኺበዮ። እንደገና ከዓ ዘርባቤል፣ እዚ እዝግሕሽ ኣብቲ ሽዑ ጠባይ ዝነበረ፣ ናብ ዓዱ ምስ ተመልሰ፣ ወቃዒ መሰንቆ፣ ወቃዒ ክራር ጥራይ እዩ ነይሩ። ድሓር ግን በገና ከም ዝሃርም፣ ጭራዋጣ ከም ዝሃርም፣ ሻሙቁ ከም ዝሃርም ጌርና ኣማዕቢለ ምስ ፀሓፍክዋ፣ ዳሕራይ ነዞም ሞያውያን መሳርሕተይ ምስ ሃብክዎም ስሒቖምኒ። ዋ፣ መን ክሰርሓልካ ነዚ ነብሪ? እብሉኒ። ስለዚ ክስራሕ ኣይክእልን እዩ። ፌል ጌራ ኣብኡ ከላ ማለት እዩ። እሳ ሕጂ ፌል ጌራ፣ 58 ኤፒሶድ ገለ መለያ ኣብኣ ከላ ገዲፈ እያ። ኣይትከኣልን እያ ስለ ዝተባህለ፣ ዳሕራይ እውን ዝማዕበለ ነገራት ስለ ዝነበረ ገዲፈ እያ። ብድሕሪኡ እየ ሕጂ ነዛ ዘርባቤል ጀሚረ እያ ማለት እዩ። ሽዑ እቲ ነብሪ ሕጂ እውን ኣማዕቢልና ምስ ሰራሕናዮ ክስራሕ ኣይከኣልን እዩ። ንሕና እቲ ናይ 3D ኣኒሜሽን ዓቕምና፣ እቲ ዘለና መሳርሒታት፣ እቲ ዘለና ተመክሮ ነዚ ከምዚ ዓይነት ዛንታ ክሕግዞ ኣይክእልን እዩ። ኣጽንሓያ ተባሂሉ ማለት ስለዚ ጸኒሓ። ብድሕሪኡ ሽዑ፣ ዋ፣ እሞ ክንሰርሕ እኮ ኣለና። ከመይ ጌርካ ድዩ ዝስራሕ ኣብ ካልእ ዓለም ከምዚ ዓይነት ፊልምታት ገለ ይበሃል፣ ኣብ መጽናዕቲ ገለ ንኣቱ። ሽዑ ፊልሞን ወዲ ሰሙይ ጋዜጠኛ እዩ። እንታይ ይብለኒ? ዓበይቲ ርእይቶታት ይህበኒ። እቲ ርእይቶታቱ እዚ ቀሊል ዘይኮነ፣ ዘይስገር። እምቧ፣ ኣንታ ወዲ ሰሙይ ይብሎ። ኣብ ኮሌጅ፣ ናይ ኮሌጅ ተማሃራይ እዩ ነይሩ። ነቲ ኤዲተር ዓርኩ ኮይኑ እዩ ዝመጸኒ ማለት እዩ። እቲ ርእይቶታትካስ ቀሊል ኣይኮነን፣ ከም ዝኾነ ርእይቶ ኣይኮነን። ንስኻሲ ክእለት፣ ፍልጠት ኣለካ መስለኒ ናይዚ ዓውዲ። ካብ ክንዲ ርእይቶ ሂብካና ትኸይድሲ ምሳና ዘይትኣቱ፣ ኣብዛ ቲም ዘይትኣቱ ብሎ ስሒቕኒ ከይዱ። ድሓር ግን ተራኺብና ኣብሲልናዮ። ጎኒ ጎኑ እቲ ናይ 3D ኣኒሜሽን ከጽንዖ ከም ዘለዎ፣ እቶም ንዕኡ ዝሰርሑ ሶፍትዌራት ክመልኮም ከም ዘለዎ፣ እታ ስራሕ ክትስራሕ ምዃና ዕዮ ሂበ፣ ናይ 2 ዓመት ናይ ገለ ይኸይድ፣ እናሰጉመ እናሰጉመ ዝሰርሖም የርእየኒ፣ ኣነ ከዓ ዕዮታት ሂቦ ትኸይድ ማለት እያ። ስለዚ እቲ ዝነበረ ዕንቅፋት ክስራሕ ይከኣል እዩ ምስ ተባህለ ኣብ 2022 እታ ዛንታ ከም ብሓዱሽ ጀሚረያ። ስለዚ እዚ ነይሩ ማለት ክስራሕ ኣይከኣልን እዩ ተባሂሉ ነይሩ። ኖ፣ ክስራሕ ይከኣል እዩ ተባሂሉ ከዓ ናብዚታት ተኸይዱ ማለት እዩ። ብድሕሪኡ እታ ዛንታ ምስ ተጻሓፈት ማለት እዩ። ዛንታ ምስ ጸሓፍካዮ ንድሕሪት ክትምለስ ከለኻ ኣብ ናይ መጀመርያ ዝስማዓካ ሞራል ንበይኑ እዩ። ኩላ ኣይትኸውን እያ እታ ዛንታ። እዚኣ ክትፍርስ ኣለዋ እሞ እንደገና ክትጽሕፍ ኣለካ ተተባሂልካ ዝስማዓካ ስምዒታት ኣሎ። ኣነ ብዙሓት ሞያውያን ርእይቶ ምስ ሃቡኒ ከምኡ ኢሎም ሕርር ኢለ፣ ሕርር። ገዛይ ሰለስተ መዓልቲ ኣብ ጸሎት ደቂሰ። ኣይትኸውን እያ ማለት እያ ማለት። ከመይ ገይረ ጽሒፈ ባዕለይ ዝፈልጥ። ኩሉ እዚ ዝሓለፈ ዓመታት ለይቲ ኣብ ስራሕ ስለ ዝውዕል፣ ንገዛይ ክምለስ ከለኹ መታን ከይደክም፣ ኢነርጂ መታን ክዕቅብ፣ 7 8 ዓመት ኣብ ኦፊስ እየ ዝውዕል። ሰዓት 2፣ ሰዓት ፋዱስ ገለ ኣይምለስን እየ ንገዛይ። እንታይ ማለት እዩ ትኸውነኒ? እዚኣ ሲ ክትምለስ ኣለዋ ንድሕሪት። ንድሕሪት ክትምለስ ኣለዋ። እታ ስቶሪ ላይን ክትዕረ ኣለዋ። ኣተሃናንጻ ጠባያት ዝፈረሰ ኣሎ። መስመር ዛንታ ጽቡቕ የለን። ስለዚ ሕጂ ኣብኡ ከዓ ኮይኑ ክትዓራረ ይክእል እዩ። መሰረታዊ ስለ ዝኾነ እቲ ምትዕርራይ ንድሕሪት ክምለስ ኣለዎ። ሕጂ ንድሕሪት ክትምለስ ከለኻ ኣብቲ መጀመርያ ዝስማዓካ ስምዒት ፍጹም ድኻም እዩ ማለት እዩ። ስለዚ ተሰሚዕኒ ሰለስተ መዓልቲ፣ ሰለስተ መዓልቲ፣ ኣርባዕተ መዓልቲ ሞራለይ በጥ ኢለ ማለት እዩ። ዳሕራይ ሽዑ ቴክስት ዝገበሩለይ እዞም ብጾተይ፣ "ዋ፣ እዛ ዛንታ ጽቡቕ የላን፣ ደኺማ ኣላ፣ ከምዝላ፣ ከምዝላ" ገለ ክብሉኒ ከለዉ ተተንኪፈ፣ ናይ ብሓቂ ተተንኪፈ። ስለዚ ዳሕራይ ግን ተረጋጊኤ፣ እንተኾይነ እየ ገለ ኢለ ተመሊሰ፣ ንድሕሪት ተመሊሰ፣ ናብቲ ሙደይ ገለ ኣትየ፣ እታ ስራሕ ከም ብሓድሽ ከም ትጸሓፍ ገይረ እያ። ስለዚ ይኸውን እዩ። ሕጂ ለሚደ እየ፣ ዋላ ሓንቲ ጸገም የብሉን። ዋላ ኣብ ዝኸድኩ ከይደ እወ፣ ጸገም የብልሓካ እዩ። ሽዑ ንኣብነት እቲ ቀንዲ ጠባይካ እንታይ እዩ ድላዩ እንተዘይነጺሩ፣ ድላዩ ንምርካብ ዝኸፍሎ መስዋእቲ እንተዘይሓይሉ፣ መሰናኽል ናቱ እንተዘይሓይሉ፣ ናይቱ ኣንጻር ናቱ ዘሎ ጠባይ ከኣ ልዕሊኡ ጌርካ ግዙፍ ጌርካ እንተዘይሃኒጽካዮ፣ ናቱ ድላይከ እንታይ እዩ? ንድላዩ ንምስማር ከመይ ገይሩ እዩ ዝጓዓዝ? እንታይ መስዋእቲ እዩ ዝኸፍል? ክቕየር እንከሎ ቀንዲ ጠባይካ ከመይ ገይሩ እዩ መስርሓት ክሓልፍ ዘለዎ? ክርድኣኒ ኣለዎ፣ ከንብብ ኣለኒ ማለት ኢለ። ሽዑ እናንበብኩ እናንበብኩ፣ ሜኪንስ እናረኣኹ፣ ካልእ ቱቶርያልስ እናኣከብኩ እናኣከብኩ ጽቡቕ መረዳእታ ክሕዝ ክኢለ። ሽዑ ከም ውጽኢት ናይዚኦም እየ ንወዲ ሓኔታ ንዘሩባቤል፣ እቶም ኣብ ኣተሃናንጻ ጠባያት እንድሕር ደኣ ደሓን እንተ ደኣ ሃልዮም፣ ነታ ዛንታ ዘሰጉሙ ክልቲኦም እንተ ደኣ ደሓን ተሃኒጾም እንተ ደኣ ሃልዮም፣ ውጽኢት ናይታ ድሕሪት ምልስ ኢልና ናይ ዘንበብናዮ፣ ዲስካስ ናይ ዝገበርናዮ፣ ናይ ዝደኸምናዮ ጉዕዞ እዩ። ስለዚ እዚ ፍሉይነት ነይሩ። ኣብዚ ሽዑ እታ ስራሕ ምስ ጸፈፈት ከዓ ማሕበራዊ ጉዳይ እዩ ኣጋጢምኒ ማለት እዩ። ማሕበራዊ ጉዳይ ክብድ ዝበለ ማሕበራዊ ጉዳይ እዩ። ሽዑ ነዚ ጉዳይ እዚ ገዲፈ ናብ ካልእ ስራሕ ክኸይድ ኣይክእልን እየ። ንዕኡ ሰትል ክገብሮ ኣለኒ። ደሓን እዩ፣ ዝፍታሕ ነገር እዩ። ናይ ህይወት ናይ ገለ ስለ ዝኾነ ክምለስ ኣለኒ ኢለ ተመሊሰ። ኩሉ ነገራት ኣረጋግእ ቢልና ናብ ስራሕ ንኸይድ። ናብ ስራሕ ክንከይድ ከለና ሕጂ እቲ ቀዲምና መሪፅናዮም ዝነበርና ንዘሩባቤል ኮይኑ ክዋሳእ ይደኽመና። ምስ ደኸመና ሕጂ ኣብ ካልኦት እንተ ደኺምካ ደጊፍካ ደጋጊፍካ ክትሰርሖ ትኽእል ኢኻ ንዛንታ። ቀንዲ ጠባይካ እንተ ደኺሙ ግን ትገብሮ ነገር የብልካን። ስለዚ ምስናይ ይቕሬታ ኢልና ንዕኡ ነቲ ዝነበረ ዘሩባቤል ኣሊና ካልእ ዘሩባቤል። ሽዑ እንታይ ይብሉና ነይሮም? ኣንታ ሽሻይ፣ ዘሩባቤል ሲ ብዘይ ዘሩባቤል ክተበግሳ ደሊኻ? ይብሉኒ ነይሮም እዞም ኣዕሩኽተይ ማለት እዩ። ስለዚ ከም ብሓድሽ ነዚ መድሃኔ፣ ነዚ ዘሩባቤል ኮይኑ ዝሰርሐ ኣብዛ ፊልምና ተመሊሰ ናብኡ ንዕኡ ሂብናዮ ማለት እዩ። ኣቐዲመ ንዕኡ ክህበሉ ዘይደለኹ ምኽንያት ነይሩኒ። ስለምንታይ እዩ? ኣብ በርሀ በዓርስቲ ተመሳሳሊ ስለ ዝነበረ፣ እቲ ዛንታ ከይመሳሰለኒ ፍርሒ ስለ ዝነበረኒ እየ ንዕኡ ዘይሃብኮ እምበር፣ ከም ተዋሳኣይ ዘድንቖ ተዋሳኣይ እዩ ነይሩ ማለት እዩ። ስለዚ እዚ ኸዓ፣ ስለዚ ዘሩባቤል ብዘይ ዘሩባቤል ተበጊሳ እናተባሃለ ግዜ ወሲድና ኸዓ ንዕኡ ኣብ መስመር ኣምፂእናዮ። ኣብ ከምዚ ኩነታት እናሃለና ሕጂ እታ መግደል ከዓ ንኻልእ መገሻ ትገይሽ ኣብ መንጎ ማለት እዩ። ሕጂ ንስእሊ እናተዳለና ከለና ማለት እዩ። ስለዚ እታ መግደል ምስ ገሸት ከዓ ኣብ ናይ 0 ሰዓት ክቕየር ኣለዎ ተባሂሉ ንኒሳ ብርሃነ ኣምፂእናያ። ሕጂ ከምኡ ዓይነት መዓት ኣጋጣሚታት እዩ ዘለዋ እታ ስራሕ ማለት እዩ። ኣወዳድኣ ተቖሪፃ ዝብል ርእይቶ ኣለዎ ተዓዛባይ። መልስኻ ሕጂ እንታይ እዩ? ዘይግደሰላ ተዝነብር እንኳዕ ተወደአት መበላ ነይሩ መስለኒ። ሓቀይ እንደ ማና? ሕጂ ጉዳያት ተሪፎማ፣ ከምዝን ከምዝን ተሪፎማ ገለ ዝበሃል ብዙሕ ርእይቶታት ኣሎ። ግን ኣነ እንታይ እየ፣ ኣብቲ ዝተኸተልናዮ፣ ኣብቲ ንሕና ቁሩብ ዝርድኣና፣ ኣብቲ ንሕና በፂሕናዮ ዘለና ደረጃ ናይ ስራሕሲ፣ ኩሉ ጉዳያት ፍትፍት ኣቢልካ ንህዝቢ ወይ ንተዓዛባይ ኣይወሃብን እዩ ዝብል እምንቶ ኣለኒ። እቲ ጉዕዞ፣ ጉዕዞ ዘሩባቤል እዩ ኣብዛ ፊልም። ቃልሲ ዘሩባቤል እዩ። ኣንጻር እቲ ዓማጺ ወዲ ሓኔታ ዝተባህለ ጠባይ ናይ ዝኸፍሎ መስዋእቲ፣ ደቂ ዓዱ ኣብ ጎኑ ኣሰሊፉ ናይ ዝገብሮ ቃልሲ ዛንታ እዩ። ናቱ ዕላማ ኣለዎ። ናቶም ካልኦት ጠባያት እውን ናቶም ዕላማ ኣለዎ። ግን ኣብቲ ዓብዪ ዕላማ ዝእሰር እዩ። ናይ መግደል ከኣ ናታ ዕላማ ኣለዋ። ብዕላምኦም ምስ ዘሩባቤል ተራኺቦም እናተሓጋገዙ፣ ንሳ ክሳብ መወዳእታ ክትሕግዞ ምዃና ቃል ኣትያትሉ። ንሱ እውን ቃል ኣትዩላ። ኣብ ጉዕዞኦም ክልቲኦም ቃሎም ሓልዮም ተጓዒዞም። ዘሩባቤል ተዓዊቱ፣ መግደል እውን ተዓዊታ። ክልቲኦም ተሓቋቒፎም ንሪኦም እንተ ደኣ ሃሊና፣ ዘሩባቤል መን ምስ መን እዩ ክምርዖ ዝበሃል ጉዳይ የለን። ኣይ ኣፍካሪ ተታሓዚ ተኾይኑ ጉዳይ ተወዲኡ እዩ። ጅራ ውልቂ ንዕላማ ሓሊፋ እያ። ሕጂ ኣብቲ ከይዳ ነቲኣ እውን ከተርእዮም ኣለዋ። ንዓዲ መሻሉ ከተርእዮም ኣለዋ ጅግንነታ፣ ስሪኣ ከተርእዮም ኣለዋ። ክልቲኦም እናተመርዓዉ መግደልን ዘሩባቤልን ክነርእዮም ኣለና። ዓዲ እንታይ ይብሎም ገለ ንዓይ ብዙሕ ኣይረኣየንን እዩ። ብዙሕ ኣሸጋሪት ኮይና ኣይትስምዓንን ናተይ እወ፣ ኣብ ሕጂ ምዝዛማ እወ። ንምርዳእ። ኣብ ህዝቢ ግን ዋእ ኢሎም ርእይቶ ኣሎ፣ ዝበዝሕ ርእይቶ ከምኡ ኣሎ። ደሓን፣ ኣነ ነዚኦም ንህዝቢ ክብረት ይሃበለይ እየ ዝብሎም። ጽቡቕ እዮም ተኸታቲሎማ። እቲ ሓሳባት ግን፣ እቲ ዕላማ ግን ተዛዚሙ እዩ። እቲ ዕላማ ናይታ ፊልም ተዛዚሙ እዩ። ምልስ ኢልካ ክረአ ዘለዎ እንተደኣ ሃልዩ ከዓ ንሕና ክንሪኦ ንኽእል ኢና። መዓት ርእይቶታት እውን ንቕበል ኢና። ኣራም ዝኾነ ርእይቶታት ጸገም የብሉን ማለት እዩ። ግን ንዓይ እታ ዕላማ ተዛዚማ ኢለ እየ ዝሓስብ። ከምኡ እዩ ምስዞም መሳርሕተይ እውን እቲ መረዳእታና ማለት እዩ። ናይ ተዋሳእቲ ሕርያን ወገኖም ዝነበረ ተቐባልነት፣ ከምኡ ናብቲ ልምምድ ዝነበረ ብድሆታት ከመይ ይመስል ነይሩ? ሕጂ ጽቡቕ ክገልጾ ዝደሊ፣ ብዙሓት ሞያውያን ተሳቲፎም እዮም። 17 ዝኾኑ ቲም ነርና ማለት እዩ። ብዙሓት ኢና። ናይ ኣልባሳት ክኢላታት፣ ናይ መረጻ ተዋሳእቲ፣ ናይ ስእሊ ክኢላታት፣ ናይ ሜክኣፕ ኣርቲስትስ፣ ናይ ንብረታት፣ ናይ መነባብሮ፣ ሕጂ ብዙሓት እዮም። ሕጂ ኩላትና ኢና ነቲ ስራሕ ተማቒልና ንዓሞ ነርና ማለት እዩ። ስለዚ ተዋሳእቲ ክንመርጽ ከለና ምስ ተመርጸ ናብ ልምምድ ንኣቲና። እቲ ዝዓበየ ስክፍታ ዝነበረ እንታይ እዩ? ናይ መሳርሕተይ እንተላይ ስክፍታ ዝነበረ እተን ናይ ኣዋልድ ጉዳይ እዩ። እተን ኣዋልድ ንመርጸን ዝነበርና ኩለን ኣብ ኣስመራ ዝዓበያ እየን። ውፅእ ኢለንሲ ኣብ ዓድታት ዘይፈልጣ ኣዋልድ እየን። ሕጂ እዘን ኣዋልድ እዚአን ትመርፀን እንተ ደኣ ሃሊኻ፣ እቲ ቋንቋ ናይ ከተማ እዩ፣ እቲ ቋንቋ፣ እቲ መልሓሰን፣ እቲ ናተን ኣክሰንት ኩሉ ናይ ከተማ እዩ። ሕጂ ከመይ ንጋገ ዘለና? መሰረታዊ ጌጋ ንጋገ ዘለና እዩ መሲልዎ። ኖ፣ ኖ፣ ተዋሳኢ ማለት ተዋሳኢ እዩ፣ ዘረባ የብሉን። ዘምጻልና ውጽኢት ከኣ ንሱ እዩ። ስለዚ ሻቕሎት ነይሩ፣ ፍርሒ። ምኽንያቱ ብዙሓት ርእይቶታት ከምኡ ህቡኒ ስለ ዝነበሩ እቶም መሳርሕተይ፣ ተጋጊና ከይንህሉ። ብጀካ እቶም ውሑዳት ምሳይ ኣብ ቀረባ ዝሰርሑ ዝነበሩ፣ እቲ ዝነበሮም መረዳእታ፣ ተጋጊና ከይንህሉ፣ መስመር ስሒትና ከይንህሉ፣ እዘን ኣዋልድ ኣምጺናያን ዘለና፣ ንጅራ ወርቂ፣ ንኣዳሽም፣ ንመግደል ኣምጺናያን ዘለና፣ ከምኡ ስክፍታታት ነይሩ ማለት እዩ። እዚ ግን ተሓሊፉ ኣብ ገዘአን ኮይነን ሓያል ልምምድ ዝገብራ ነይረን። ብጀካ ኣብቲ ልምምድ ብሓባር ኮይና ንገብሮ ዝነበርና ህንጡይነት ድሌት ነይርወን ማለት እዩ። እታ መጀመርያ ክንራኸብ ከለና ምስአን ሕጂ ንሕና ከምዚ ዓይነት ስራሕ ኣለኒ ገለ ምስ በልክወን፣ እተን ኣቐዲመን ዝኸዳ ዝነበራ ባህላዊ ፊልምታትና ይከታተልአን ስለ ዝነበራ ተምሳጥ ነይርወን። ቀልጢፈን ተቐቢለንኦ፣ ግን ፍርሒ ነይርወን። ከመይ ጌርና ኢና ክነምጽኦ? እንተ ደኺምክን ድላይ እንተ ደኣ ሃሊክን ክተምጽኦ ትኽእላ ኢኽን ኢልና ምስ ኣእመንናየን፣ ኣብ ልምምድ ንሓገዝናየን፣ እናተሓገዛ፣ እናተሓገዛ፣ ኩላትና ንሓገዝናየን፣ መሲለንኦ። መሲለንኦ ማለት እዮም። ሕጂ ናይ ወዲ ሓኔታይ ጅራ ወርቂ ንኣሕዋቱ ንዘሩባቤል ነቲ ዓርኩ ንሓዎም ኩምሄል፣ ከተምጽእሲ በቕሊ ድያ ፈረስ ጌራ ክትከይድ ገለስ እዋ። ቁርጽ ኣቢልካ ጓል ገጠር እያ ትመስል። እዋ። ኣብ ጉስነትን ኣብ ገለ ነው። ድሌትን ወንን ተወሲኽዎ ነዚ ስራሕ መሲላቶ። ነተን ጠባያት ከኣ ስለ ዝፈተወን እዩ፣ ምፍታው እዩ። ኣብቲ ናይ ኣብ ኣቐዲምና ሕጂ ንወዲ ሓኔታይ ክንደልዮ ከለና፣ ኣነ ንወዲ ሓኔታይ ካልእ እየ ረኺበ ነይረ። ካልኦት ተዋሳእቲ ኣጋጣሚ ይጠዓሞምን። ንወዲ ሓኔታይ ኣብ ከምኡ ዓይነት ርእየዮ ስለ ዘይፈልጥ፣ ብዘይካ በቲ ደጋዊ ትርኢቱ ከምኡ ክመጽእ እዩ ዝብል እሙንቶ ኣይነበረን። ምስናይ ስክፍታ እየ ሂበዮ። ስክፍታ ስለ ዝነበረና ኣብ መስርሕ ልምምድ እንከለና እንታይ ይብሎ መስለኪ? እዛ ወዲ ሓኔታይሲ ንዘሩባቤል፣ ክንቀይረካ ዶ ናብ ዘሩባቤል ይብሎ። ኣይተረድኣንን እምበር፣ ንሱ ውሒጥዋ እዩ ነይሩ እታ ስራሕ። ባይ ዘ ወይ ከድንቖ ይደሊ ናቶ። ስለምንታይ የድንቖ መስለኪ? 127 ፔጅ ወረቐት ሂበዮ፣ ኣብ ሓሙሽተ ሽዱሽተ መዓልቲ ብዘይ ወረቐት መጺኒ። ወዲ ሓኔታይ። እወ፣ ቅድሚ ብዙሓት ሞያውያን መሳርሕተይ ክስማዕ ስለ ዝኾነ ዘረባ፣ ፍልይ ዝበለ ብቕዓት እዩ ዘለዎ ናይ ክሕዝ ማለት እዩ። ዝሃብካ ሃቦ፣ ዋላ ሓንቲ ኣይጽግሞን እዩ። እቲ ርእሱ ሲ ንበይኑ ዓይነት እዩ። ሽዑ እታ ስራሕ ጠቕሊለ ክገድፋ ኢሉ። ጠቕሊለ ክገድፋ እምበር፣ ኣነ ኢሉኒ፣ ተወሃሂደኒ ወዲ ሓኔታ ኢሉ። ኣነ ወዲ ሓኔታ ኢሉ። ሕራይ፣ ወዲ ሓኔታ ኣነ እውን ሲ፣ ኣብታ ዕላል እውን ከምኣ ኢለዮ። ናይ ብሓቂ መሪጹ። እዛ ናትካ ጠባይስ ኣብ ካልእ ሲ ምበለት ዶ፣ ምሰጠመት ዶ? ወቲ ቁመቱ፣ ጽልሙ፣ እቲ ኣክሽኑ ንወዲ ሓኔታ ኢሉ እተፈጥረ ከምኡ ኮይኑ ተሰሚዕኒ። ንሕና እውን ከምኡ እዩ ስእልና። ሕጂ እታ ናይ ተቐባልነት ተዋሳእቲ ናይ ኩሎም ሓጋዚ ነይሩ። ጽቡቕ ገይሮም ስለ ዝተቐበልዋ፣ እታ ዛንታ ከኣ ስለ ዝፈተውዎ፣ እንተፈትዮሞ ስራሕ ባዕሎም እዮም ዝሕግዙኻ። ብጣዕሚ ሓገዝቲ ነይሮም ማለት እዩ። ብዙሕ ኣይተሸገርናን። እቲ ምቅሊት ስራሕ ከኣ ስለ ዝነበርና፣ ብዙሓት ስለ ዝነበርና፣ ኣድካሚ እዩ። ሓደ ሰብ ክልተ ሰብ ዝሰርሖ ኣይኮነን ዝዕዮ ናይ ፊልም። ስለዚ ብዙሓት ሰባት ስለ ዝነበርና፣ ከመይ ጌርና ንከታተሎም? ድኽም ዝበለ ሰብ ሙሉእ መዓልቲ ፊልም እውን ከመይ ገይሩ ሙሉእ መዓልቲ ምስኡ ይውዕል? ከምኡ እናገበርና ኢና ንሰርሕ ነይርና ማለት እዩ። ስለዚ እቲ መረጻን ትሬኒንግን ጽቡቕ ነይሩ ማለት እዩ። ብፊልም ዘሩባቤል ዕጉብ ዲኻ? ዓበይቲ ስራሓት ክሰርሕ ሕልምታት ስለ ዘለውኒ፣ እታ ስራሕ ምስ ወዳእኽዋ ቁሩብ ቅዝን እየ ዝብል። እንታይ ኮይነ ይቃዝን መስለኪ? ምስ ሰራሕኻዮ ዝረኣዩኻ ጉድለታት ኣለዉ። ዝረኣዩኻ ድኻማት ኣለዉ። ከመይ ገይረ ከማዕብሎ ይኽእል ነይረ ገለ ትብል። ንኣብነት እንጀራ ወርቂ እንታይ ክውስኸላ ይኽእል ነይረ ይሓስብ። ከም ጸሓፋይ ማለት እየ። ከም ዳይሬክተር፣ ከም ጸሓፋይ እንታይ እንተዝውስኸላ ነይረ መሊሳ ምሓየለት ኢለ ይሓስብ። እታ ስቶሪ ሲ፣ ከመይ ገይረ እንታይ እንተዝደኽመላ ነይረ፣ ነዊሕ ግዜ እንተዝህባ ነይረ፣ ከመይ ገይረ ማህነጽክዎ። ኣብ ዳያለክት፣ ኣብ ናይ ዓዲ መሻሉ ሓሲበዮ ዝነበርኩ ዳያለክት ኣብቲ ላህጃ ስለ ዘይሰለጠኒ ኣብኡ ይስማዓኒ። ስለዚ ብዙሕ ነገር እዩ ዝስማዓካ። ስለዚ ስራሕ ክትዛዝም ከለኻ ናይ ብሓቂ ዝሰርሕ እንተድሊኻ ዋላ ሓንቲ ኣይትዓግብን ኢኻ። ኣነ ዓጊበ ኣይፈልጥን እየ ኣብዞም ኩለን ስራሓት። ቁሩብ ኣብዚኣ ሞራል ረኺበ። ቁሩብ ኣብዛ ዘሩባቤል ሞራል ረኺበ እምበር፣ 100 ካብ 100 ዓጊብና ኣይንፈልጥን ኢና። ንሳ ክትዛዘም ከላ ካልእ ንስለ ንስርት ኣብ ርእስና ከኣ ብዛዕባ እታ ትመጽእ ኢልካ ትሓስብ እምበር 100 ካብ 100 ኣይትዓግብን ኢኻ። ሓደ ነገር ግን ኣብዚ ናይ ባህሊ ፊልምታት፣ ቅድሚ ሕጂ ብዝገብሮ ዝነበርኩ ዳህሳሳዊ ዝኾነ መጽናዕቲ ኣብቲ ናይ ማሕበራዊ ሚድያን ኣብዚ ውሽጢ ዓድን ብዙሕ ተኸታታሊ ከም ዘይነበሮ፣ ይውሕዶ ከም ዝነበረ ይፈልጥ እየ። ይዕቅኖ ነይረ እየ። ሕጂ ኣብዛ ዘሩባቤል ተኸታተልትን ተዓዘብቲ ምስ በዝሑ ግን፣ ሕጂ በዚኣ መገዲ ቁሩብ ክዓግብ፣ ቁሩብ ተስፋ ክረክብ ጀሚረ። ስለዚ ክከታተሎ ይኽእል እዩ። እንተ ደኺምና ኣብቲ ናይ ባህሊ ተመርኪሱ ዝስራሕ ስራሓት ብዙሓት ጀጋኑ ከዓ ከም ሕብረተሰብ ኣቐዲምና ብዙሕ ዝኾነ ፅባቐ ዘለዎ ኣነባብራ ስለ ዝነበረና ተተባቢዕና ንድሕሪት ተመሊስና እንተ ደኣ ሰሪሕናሉ ህዝብና ኣብቲ ባህሊ ዘለዎ መረዳእታን ፍትወትን ፍሉይ እዩ። ብዙሓት እውን ብዙሓት ዝብሉኒ ርእይቶ እውን ባህሊ ባህላዊ ፊልምታት ክንከታተል ጀሚርና ይብሉኒ። ስለዚ ንዓይ ሓቃቶም ይኹኑ ንሞራል ይኹን ብዘየገድስ ተስፋ እዩ እሞ ኣብኡ ተመርኪስና ንድሕሪት ተመሊስና ኣብ ኤርትራ ዝነበረ ስልጣነታት፣ ኣብ ኤርትራ ዝነበረ ባህሊ፣ ኣብ ኤርትራ ዝነበረ ያታዊ መነባብሮ፣ እዚ ቀዲምኪ ክተልዕለይ ዝፀናሕኺ ኣብቲ ባህላዊ ሕጊ እንዳባ ብሓፈሻ እቲ ዝነበረ ፅባቐና ትግርኛ ጥራይ ዘይኮነ ናብ ካልእ እውን ክስጉም መደብ ስለ ዘለኒ እየ። ምስ ካልእ እውን ምትእስሳር ገይረ ስለ ዘለኹ እየ። ምስ ካልእ ብሄራት እውን ዝጀመርክዎ ስለ ዘለኒ እየ። ምስ ሞያውያን መሳርሕተይ ኮይነ ማለት እየ። ኣብኡ ሕጂ ተባቢዕና ኢና፣ ዕጉባት ኢና ግን ክንብለኪ ንኽእል ኢና። እንታይ ዶ ሰሪሕና ኢና? ዘይጀመርናዮ ባሕሪ ዝኾነ ባህልና ናይ ብሓቂ እትው ተሊልካ ወላ ሓንቲ ጀመርናያ። ስለዚ ዘመናዊ ኣሰራርሓ ኣማዕቢልና እንድሕር ደኣ ተሰሪሕናሉ ግን ካብ ዓድና ወፃኢ እውን ክረአ ከም ዝኽእል ክንኣምን ክኽእል ኣለና። ባህልና ዝፈጠሮ ከዓ ታሪኽና እንተላይ ከዓ ማዕረ ክንደይ መሳጢ ከም ዝኾነ ኣነ ንመን እየ እሞ ክዛረቦ? ክዛረብ ኣይክእልን እየ። ግን ኣብኡ ሲ ኣለኒ፣ ተመስጦ ኣለኒ። ተመስጦ ኣለኒ እሞ ንሕና ተመኩሮን ፍልጠትን እናወሰኽና ክንከይድ እንከለና ከመይ ጌርና ክንሃንጾ ንኽእል? ከመይ ጌርና ካብ ከባብያዊ ናብ ኣድማሳዊ ክንወስዶ ንኽእል? ኣነ ኣብኡ እየ ዝሓስብ። ምስ ባህልን ምስ ታሪኽን ተኣሳሲሩ፣ ብፍላይ ከዓ ናይ ታሪኽ ሰውራ ኤርትራ ፍጹም ስለ ዘይተተንከፈ፣ ኣብኡ ዘለኒ ሕኒንታ፣ ኣብኡ ዘለኒ ተርባጽ ናብኡ ገጽካ ንምስጓም እንተላይ ከዓ ኣለኒ ማለት እዩ። ግን ምስ ብዙሓት ሞያውያን መሳርሕተይ በይንኻ ክስራሕ ከም ዘይክእል እኣምን እየ ማለት እዩ። ህዝብና እኳ እዚ ንያታ፣ ንልምዲ፣ ንባህሊ ህዝቢ ብጣዕሚ እዩ ዘድንቕ። ብውሕዱ ሰፊሕ ኣይኮነን። ሕጂ ኣብ መደብ ቀንዴል ዝዝክሮ ናይ ኣብ መሬት ሳሆ ከይደ ኣለኹ፣ ኣብ በዓል ሳፊራ፣ ኣብ ዓዲ ኩብሎ ንያታ ገለ ካብ መውስቦ እዩ። ብምሉእ እቲ መውስቦ መጽናዕቲ ነዊሕ ኣዋርሕ ወስድ፣ ነዊሕ ክተዳልዎ ኣለካ። ግን ገለ ካብቲ መውስቦ ኢልና ዘቕረብናዮ መዓት ሰብ ተቐቢልዎ። ቀንዴልታ ዝፈትዋ መደብ እያ ነይራ። ሕጂ ኣይኮነን እዚ ከምዚ ኢልኩም ዕሙቕ ኢልኩም ክትሰርሕዎ ሲ ህዝብና ብጣዕሚ ስለ ዘስተማቕሮ ባህሉ ልምዱ የኽብር እዩ። ስለዚ ሓይሊ ይሃብካ ክትቅጽሎ ኣጆኻ። ብሕጂ ኸ ካባኻ እንታይ ክንጽበ? ብሕጂ ብዙሕ ኢና ንጽበ ኩላትና ማለት እዩ ካባይ። ንምንታይ ብወኒ እናተሓጎስኩ እየ ዝሰርሕ ማለት እዩ። ኣብኡ ዝረኣየኒ ነገራት ኣለዉ ኣብዚ ፊልም፣ ኣብቲ ባህሊ፣ ኣብ ታሪኽ እንተላይ ማለት እዩ። ባህልን ታሪኽን ተመላላኢ እዩ። ግን ኣብዚ ቀረባ ግዜ እውን ዝጀመርክዎ ስራሕ ስለ ዘለኒ፣ ምስ ሓይልታት ምክልኻል ኤርትራ ዝሰራሕናዮ ስራሕ ስለ ዘለና፣ ኣይከኣልን ዝመስለኒ ዝነበረ ከም ዝከኣል ኣረጋጊፀ ስለ ዘለኹ ይከኣል እዩ። እንድሕር ደኣ ተደኺምካሉ ብዘበናዊ መልክዕ ከመይ ጌርካ ኢኻ ክትሰርሖ ዘለካ ዝብል መንፈስ ኣለኒ ማለት እዩ። ስለዚ ኣብ ባህሊ ከዓ ዓሚቑ ክሰርሕ እየ። እንድሕር ዓሚቑካ ተሰሪሕካሉ፣ እንድሕር ደኣ ናይ ልቢ እንተሰሪሕካሉ፣ ንባህልኻ፣ ንታሪኽካ፣ ንመንነትካ፣ ንእንታይነት ናይ ሓደ ሃገር ኣብ ሙሉእ ዓለም ኣብ ምብጻሕ ተራ ናይ ፊልም ጉሉሕ ምዃኑ ኣረጋጊጸ ኣለኹ። ስለዚ እዚ ስለ ዝኾነ እሞ ድማ ብታሪኽ፣ ብባህሊ ወላ ሓንቲ ዘሰክፍ ዘይብልና ሕብረተሰብ ባህልናን ታሪኽናን ክመርሕ ዝኽእል፣ ስለዚ ኣብ ምብርካት እቲ ጽቡቕ ምስሊ ናይ ሃገርና ተራይ ክጻወት፣ እንተላይ ከዓ ናይ ብሓቂ እቲ ተሃነይ ሸውሃተይ ነዊሕ ዓመታት በቲ ዓቕመይ ክጓዓዘሉ ዝጸናሕኩ ስለ ዝኾነ፣ ኣብ ተልእኹኡ ከብጽሖ ክቃለስ እየ። ስለዚ ኣብኡ ብዙሕ ስራሕ እዩ ዘለኒ ብዘይ ብቂ ክዛረብ እንተኾይነ። ኣጆኻ፣ ዓወት ንምነየልካ። ብዝኾነ ሕራይ ከተመስግኖ ትደሊ ሰብ በል ዕድል ክበካ፣ ናይ መወዳእታ እያ እዚኣ። እወ፣ ሕጂ ከመስግኖ ብዙሓት ስለ ዝኾኑ ክንደይ ኢለ ከመስግን፣ ከመስግን ክኸብደኒ እዩ ማለት እየ። ኣብ ምዕዋት ናይዛ ስራሕ ግን ወሳኒ ተራ ዝተፃወታ ትካላት፣ ኮሚሽን ባህልን ስፖርትን ዞባ ማእከል፣ ሃማመተኤ ዞባ ማእከል፣ ቅድሚ ኩሉ ትካለይ ዕድላት ሸውሃተይ ስለ ዝረኣዮ፣ ሲ ንኣብነት ንሳዋ ከይደ ነይረ፣ 2019 መምህር ናይ ፖለቲካ ኮይነ ሲ ሽዑ ኣብኡ ምስ ኮንኩ ግዜ ከዓ ረኺበ መሊሰ። ኣብኡ ዝረኸብኩ ግዜ ከዓ ንበይኑ ዓይነት እዩ። ሽዑ ኣብኡ እየ ሰሪተያ ንፍርዲ መሬት ኣብዚ ኮይነ ዝመላእኽዋ ማለት እዩ፣ ዝፀሓፍክዋ። ሕጂ ትካለይ ብዙሕ ዕድላት ስለ ዝኸፍተለይ ክሰርሕ እንከለኹ ስለ ዝተሓበረኒ ከመስግኖ ይደሊ። ኣብ ሃማመተኤ ማእከላይ ቤት ፅሕፈት ኣብ ክፍሊ ባህልን ዜናን እየ ዝሰርሕ ማለት እዩ። ዞባ ደቡብ ከዓ ኮሚሽን ባህል ስፖርትን ዞባ ደቡብ፣ ሃማመተኤ ዞባ ደቡብ ኣብ ምዕዋት እዚ ስራሕ ወሳኒ ተራ ተፃዊቱ። ብፍሉይ ግን ምምሕዳር ንኡስ ዞባ ድባርዋ ምስ ኩሎም ስታፋቱ ምስ ምምሕዳር ከባቢ ዓዲ ክብሎ ኣብዛ ስራሕ ዝገበርዎ ኣበርክቶ፣ እወ፣ ዓዲ ክብሎ ታሪኽኪ እውን ጸኒሕና እዩ፣ ኣቐዲምኪ ዝሰራሕክዮ መደብ ኣብ ዓዲ ክብሎ። ስለዚ ዕዉት ንክኸውን ተርኦም ተጻዊቶም እዮም። ምምሕዳር ከባቢ ፍሸይ ምራራ ተርኡ ተጻዊቱ እዩ። ነዛ ስራሕ ዕውትቲ ንክትከውን ብፍሉይ ዘመስግኖም ብዙሕ ነገር ሓገዛት እዩ ዘለዎ። ስለዚ እቶም ሰባት ብዙሓት ስለ ዝኾኑ ክገልጾም ኣይክእልን እየ። ግን ዘይስጎሩ ኬቨን ተወልደ ሜክኣፕ ኣርቲስትን ናይ ኣልባሳት ዲዛይን ዝገበረለይን ፊልሞን ወዲ ዘሙይ፣ ፊልሞን ወዲ ዘርኣይ፣ እዚኦም ክልቲኦም መሳርሕተይን የዕሩኽተይን እዮም። ኣብቲ ናይ 3D ኣኒሜሽንን ኣብቲ ናይ ቅድመ ዛንታ፣ ኣብቲ ናይ ቅድመ ምድላው እቲ ዛንታ እንከሎ ኣብ ምምእዛን ዝገበሩለይ ኣበርክቶ፣ ድኽም ክብል እንከሎ ከዓ ሞራል ኣብ ምሃብ ዝገብሩለይ ሓይሊ ንበይኑ ዓይነት እዩ። ኣጆኻ እዮም ዝብሉኒ። ዋላ ጥፍእ እንተኢለስ ቴሌፎን ድውል ኣቢሎም ኣጆኻ ይብሉኒ ማለት እዩ። ስለዚ ኣጆኻ ከዓ ንኩሉ ሰብ እዩ ዘድልዮ፣ ንኩሉ ሰብ እዩ ዘድልዮ። ስለዚ እዚኦም እዮም ብዙሓት ስለ ዘለውኒ ዝተርፉኒ ብኩሉ ዓይነት ዳይሜንሽን ዝሕግዙኒ ብዙሓት እዮም። ስለዚ ንኩሎም ኣብቲ ምስጋና ናይታ ፊልም ተጠቒሱ ስለ ዘሎ ክገልጾም ኣይክእልን እየ፣ ክንደይ ኢለ ክዝርዝር። ንኩሎም ኣብዛ ስራሕ ዝተሳተፉ ዕውትቲ ንክትከውን ዝሓገዙኒ የመስግን። ንሚኒስትሪ ዜና ከዓ ክብረት ይሃበለይ ይብል። ንኩሎም ህዝቢ ከዓ ዝተረኣይዋ ዝተፈላለዩ ርእይቶኦም ከዓ ዝሃቡና ኣብ ደገን ኣብ ውሽጢ ሃገርን ኮይኖም ከዓ ክብረት ይሃበልና። ነቲ ንእሽተይ ስራሕና ኣዕቢኹም ኣራቢሕኩም ስለ ዝረኣኹምልና ክብረት ይሃበልና። ምክንያቱ ንእሽተይ ክብል ከለኹ ሓቀይ እየ ንእሽተይ ዝብል ዘለኹ። ኣብ ቅድሚ እቲ ዓብዪ ባህሊ፣ ኣብ ቅድሚ እቲ ዓብዪ ታሪክ፣ ኣብ ቅድሚ እቲ ዓብዪ ራእይ ናትና ንእሽተይ ስራሕ ስለ ዝኾነ እዛ ዘሩባቤል ናይ ብሓቂ ንእሽተይ ስራሕ እያ፣ ግን ሞራል ሂቦምና እዮም። ኣነ ብጣዕሚ እየ ተሓጒሰ፣ ክብረት ይሃበለይ ክብል። ንሕና ከዓ ብስም ኣገልግሎት ቴሌቪዥን ኤርትራ፣ ብስም ዞም ሎሚ ሓጊዘዮም ዘለኹ፣ ብስም ናትራን ኣጆኻ በርትዕ፣ ጽቡቕ ንምነየልካ። እሺ፣ ክብረት ይሃበለይ። ነዛ ዘውዲ ዘውዲ ዓዲ፣ ነዛ ዘውዲ ዘውዲ ህዝቢ ዝተንከፈ ጎፎ።